ቆቢዕ ዓለባ ዲጋ ተቐበለ ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይወስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣፍዓበትና ናብ ኳሕሰም ሰዓታ፣ ኣፍዓበትና ናብ ኳሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማሕላይ፣ ንሒዝካዮም ስኢኖም ከባላይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይወስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽብክብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ባና፣ ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ኣለኹም? ነቶም ነዊሕ ግዜ ዘይተራኸብና ኸኣ ሰላም ከም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። እቲ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ትከታተሉ ዘለኹም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ኣለኹም? ደሓን ዘለኹም? ከመይ ኣምሲኹም? ሕራይ ናይ ሎሚ ምሸት ኣርእስትና ከምዚ ንሪኦ ዘለና ህልው ኩነታት እንታይ ይመስል? ህልው ኩነታት ዓለምናስ ናበይ ገጽ እዩ ዝኸይድ ዘሎ? ንሕና ከም ኤርትራውያን ከ እንታይ ንመሃር ኣለና ካብዚ ህልው ኩነታት? ማት ኩሉ ግዜ ንእሽተይ ውራይ እሞ ግበር ፈታዊኻ ጸላኢኻ ክተለሊ ዝበሃል ምስል ኣሎ። ሕጂ ኣብ ከባቢኻ ኸኣ እንታይ ይመስል ኩነታት ኣሎ ኢልካ ምግንባብን ምዕዛብን ከኣ ጽቡቕ እዩ። ንሕና መቸም ከም ንፍለጥ ኣብዚ መራኸቢ ብዙሃን ብሕንጣጦ ሕንጣጦ ብገለ መለ ገለ መለ ስቕ ኢልና ኢና ንሕና በለካ ለኻዓካ በለካ ለኻዓካ ንበሃል ማለት እዩ። ሕጂ እንታይ እዩ ሓደ ኤርትራዊ ወይ ሓደ ዝኾነ ካልእ ዜጋ ብሃገሩ እንድሕር ዘይሕበን ኮይኑ፣ ብመንግስቱ እንድሕር ዘይተኣማመን ኮይኑ፣ ኩሉ ግዜ እንታይ እዩ ብኻልኦት ዜጋታት ኣሚኑ ዝነብር ንነብሱ ንዒቑ ማለት እዩ። ጎይታ ናይ ነብስኻ ምዃን እንታይ ዓይነት ክብርታት ኣለዎ? ጽግዕተኛ ኾንካ ምንባርከ እንታይ ጉድኣትን ሳዕቤንን ኣለዎ? ሕጂ ካብዚ ንሪኦ ዘለና እስኪ ንመሃር ኤርትራውያን። ምናልባት እዘን ንሪኤን ዘለና ኣህጉር ዓለም ኩሉ ግዜ ከም ንሕና ንዛረቦ፣ ኩሉ ግዜ ኣብዛ ዓለም ክትፍቶ እንድሕር ኮንካ መሓዮ ክትከውን ኣለካ። መሓዮ እንድሕር ኮንካ ኩሉ ግዜ እንታይ እዩ በተን ሓያላት ሃገራት ፍቑር ኢኻ፣ ተፈታዊ ኢኻ። ዘይዲሞክራሲያዊ ዲሞክራሲያዊ እዩ፣ ዘይንፉዕ ንፉዕ እዩ፣ ዘይጅግና ጅግና እዩ፣ ዘይበሊሕ በሊሕ ተባሂሉ እንታይ እዩ ናይ ይምሰል ዝኾነ ስም ይወሃበካ። እዚ ሕጂ ናይ ይምሰል እዩ። እዚ እንታይ እዩ? ንዕኦም ኩሉ ግዜ ከተገልግሎም እንታይ እዩ? ናይ ሓሶት ማሰ ብልልካ ማለት እዩ። ማሰ፣ ኣታ እዚኦም ስክንደይ ይነፍዑ፣ ኣታ ከምዚኦም ስክንደይ ይህብትሙ፣ ኣታ ከምዚኦም ዝበለ ርእሲ የለን፣ ኣታ ከምዚኦም ዝበለ ዲሞክራሲ የለን እዩ ዝበሃል። እዛ ንሪኣ ዘለና ኣህጉር ዓለም ከምኡ እያ። መሓዮ ዘይኮነ ኸ ኣብዛ ኣህጉር ዓለም ዳርጋ የለን እንተበልና ምግናን ኣይኮነን። ኣብ እግሪ ምዕራባውያን ዘይሰግድ ፍጡር የለን። ብፍላይ ኣብ እግሪ ኣሜሪካ ዘይሰግድ ዋላ ዝኾነት ሓያል ሃገር፣ ሃብታም ሃገር የለን። ዘየላ እንተኾይና፣ እዛ ሕጂ ንሪኣ ዘለና ከም ካልኣይቲ ተጸሊኣ ዘላ፣ ከም ናይ ካልኣይቲ ሰሜን ኮርያ ንበላ፣ ወይ ከዓ ከም ኤርትራ እምበር፣ ኣብ ሕጂ እኳ ነዚኣ ብዙሕ ኣይዛረቡላን እዮም ጸኒሖም። ኣብ ዓለም ተን ዝኸፍኣ ሃገራት ክልተ ሃገራት እየን ኢሎም እዮም ዝኣምኑ። መን እዮም እዚኦም? እዞም ንሪኦም ዘለና ሓያላት ኢና፣ ገብልል ዓብት ዘብሎ ወይ ከዓ ጉበጥ ዝብሉ፣ ብጀካ ሓያል የብልና፣ ንሕና ኢና ኢምፓየር ናይ ዓለም ዝብሉ ማለት እዩ። እዚኦም ሕጂ እንታይ እዮም? እሺ ኢልካ እንተዘይሰጊድካሎም፣ እሶም ዝበሉኻ በትሪ ሒዝካ መሪሕኻ እንተዘይከይድካ እንታይ ኢኻ? ኣብዛ ዓለም እንታይ ኢኻ? ክብሪ ዝበሃል የብልካን። ኩሉ ግዜኻ ኣብ መሓዩር ናቶም ኢኻ ትነብር። እቲ መሓዩር ናቶም እንታይ እዩ? ዲክታተር እዩ፣ ቀታሊ እዩ፣ ሓራዲ እዩ፣ ከምዚ እዩ፣ እዚ እኳ ከምዚ እዩ፣ እዚ እኳ ከምዚ እዩ። እዚ እየን ጋዜጠኛታት ኣብ መዓልቲ ድሓትማ ማለት እዩ። ሕጂ ንሕና ካብዚ ኣህጉርና ኤርትራ እስኪ እንታይ ንመሃር? ካብ መሪሕነት ህዝባዊ ግንባር እስኪ እንታይ ንመሃር ሕጂ? መሪሕነት ህዝባዊ ግንባር ሓንቲ እያ ጭርሕኡ። ሕጂ ዘይኮነ ኣብቲ ጽንኩር ኩነታት ማለት እዩ። እንታይ እዩ? ንሕና እዩ ድብል። ናይ ገዛእ ርእስና ጎይቶት ኮይንና ክንነብር ደኣ እምበር፣ ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንምብርከኽን ኢና። ሓዝዎ ሕጂ፣ ኣብቲ ጽንኩር ኩነታት እዩ ሕጂ። ኣብቲ መግቢ ዘይብሉ፣ ኣብቲ ክዳን ዘይብሉ፣ ኣብቲ ዝስተ ዘይብሉ፣ ኣብቲ ኣጽዋር ከም ድሌትካ ዘይብሉ፣ ከም መንግስቲ ዘይቆምካ፣ ከም ሃገር ዘይትፍለጥ፣ ከም ሸፋቱ እንዳተባሃልካ፣ ኣብዚ ግዜ እዚ መሪሕነት ህዝባዊ ግንባር ነብስኻ ምኽኣል ዝበሃል ንህዝቢ ኤርትራን ንገዛእ ርእሱን ኣእሚኑ ተቓሊሱን ኣቃሊሱን ማለት እዩ። ሕጂ ንሕና ነዘን ንሪኤን ዘለና ኣህጉር ከዓ ሕጂ ካብዘን ጎረባብቲ ዝግበር ዘሎ ሕጂ ኣብ በዓል ስዑዲ ዓረብ ንርኣዮ። እዘን ኩለን ብሓጺሩ ሃገረ ተሊጅ ዝበሃላ እዚአን ኩለን ሕጂ ኣብ ምብራቕ ኤሽያ ዘለዋ ንሪኤን ዘለና ኩለን እዚአን ናይ መን ኮይነን እየን ጸኒሐን? ናይ ገዛእ ርእሰን መንግስቲ ፌክ ደኣ እምበር እሳተን ዘመሓድርኦን ዝመርሕኦን ሃገር ኣይጸንሐን። ስለምንታይ? ኣብ ሓንቲ ሃገር ናትካ ካልእ ሃገር መጺኡ መዓስከር ክኸፍት መሓዮ እንተዘይኮንካ ኣይተፍቅድን ኢኻን። ኣብ ርእሲ ሰበይትኻሲ ሰብኣይ፣ ኣብ ርእሲ ሰበይትኻሲ ሰብኣይ ምእታው ማለት እዩ። ኣብ ርእሲ ሃገርካ ካልእ መንግስቲ ምትካል ወይ ከዓ ይእትዩ ድልየቱ ምግባር ማለት ንሰበይትኻስ ክልቴና ንጠቐመላ ዝዓይነቱ እዩ። ሃገር ከም ሰበይትን ከም ኣደን ጌርኩም ውሰድዋ። ሕጂ ረኣዩ እቲ ብልሒ ናይ ህዝባዊ ግንባር ረኣዩ። እቲ ነብስኻ ዘይምኽኣል እንተሎ ዝኾነ መጺኡ ዝጸፍዓካ፣ ዝኾነ መጺኡ ኸኣ ድእዝዘካ። እንተዘይተኣዚዝካ ኸኣ ትሰፋ። ንምንታይ ብእገዳ ገይሮም ድዮም ብጉሩብ እንዳምሰሉ ብዲክታተር ገይሮም ድዮም ንዓኻ ኣመሓይሮም ብሩኻ። ንፉዕ ከለኻ ሕማቕ ገብሩኻ፣ ጽቡቕ ከለኻ ክፉእ ገብሩኻ፣ ጅግና ከለኻ ኸኣ ዲክታተር ብሉኻ ማለት እዩ። ሕጂ እዚአን ንሪኤን ዘለና እዚ ኩሉ መዓስከራት ዘሎ ኣብ ገዝአን ጸኒሑ። ናይ መን? ናይ ኣሜሪካ። ኣሜሪካ ትነብር ኣብ ካልእ ክፍለ ዓለም እያ ትነብር። ኣብ ኣህጉር ኤሽያን ኣብ ኣህጉር ኤውሮጳን እንተሪኢኹም ኣብ ነፍሲ ወከፍ ሃገር መዓስከር ናይ ኣሜሪካ ኣሎ። እንታይ ክገብር እዩ እዚ መዓስከራት እዚ? ምኽንያቱ ንሳ እያ ተመሓድሮም። ኣብ ትሕቲ እዚኣ እንተዘይሰጊዶም ከ እዛ ንብላ ዘለና ናይ ዲክታተር ተሸሊሞም ካብ ዓለም ይንጸሉ። ካብ ዓለም ከይንጸሉ መሓዮ ናይ ኣሜሪካ ኮኑ ማለት እዩ። መሓዮ ኣሜሪካ ዝኾነ ኸ ሕጂ ኩሉ ግዜ ክተቕልቡላ ፖለቲካ ንኣሜሪካ ዘፍቀርካን ዝሰተኻን ኣብ መወዳእታ ዓለም ኩሉ ማዕረ እዩ ዝብጽሓካ። እሳ ንረብሓ ኢላ ስለ ትመጽእ። ብመትከል ኣሜሪካ ኩሉ ግዜ እንታይ እያ ትገብር? ብመትከል ሕጂ እሳ ንረብሓ ኢላ ንሓንቲ ሃገር ትቐርባ እምበር ክትሕግዛ ጸጊምዋ ገለመለ መትከል ናታ። ብመትከል ንረብሓ ጥራይ። ሕጂ ረኣይዎን እንታይ ይብሉ ኣለዉ ሕጂ? ሓደ ስዑዳዊ ሰሚዕኹሞ እንድሕር ኮንኩም እንታይ ይብል ኣሎ? ኣሜሪካ ሲ ንዓና ኣለኹ እንዳበለት ንዓና ገዲፋ እዚ ኩሉ መከላኸሊ ንመን ትከላኸለላ? ንእስራኤል ትከላኸለላ። ነዚ እንታይ ምበልክዎ? በሃም ምበልክዎ። እስኻ ተወሊድካ ዝዓበኻላ ዓዲ ኣሕሊፍካ ንጓኖት እንዳሃብካያስ ጓኖት ክሕልውልካ ኢልካ ትሓስብሲ ሸርበ ጥራሕ በሊዕኻ ዲኻ ትድቅስ ነርካ? ርእሲ ነበረካ እንዲ ምበልክዎ። ምኽንያቱ ብኻልኦት እንድሕር ጥራሕ ብገንዘብ ትሕልዋ ተኾንካ ኬፍ ኣይሃቦን ጓሳ እዩ ገዲፍካ ኺድ። ንምንታይ ካብኡ ደርብሖ ረኺቡ ኣሎ። እስኻ ጎይታ እንተዘይኮንካ ናይ ነብስኻ ንኻልኦት ጎይተት ክኾንዋ ንነብስኻ እንድሕር ሂብካዮም ኣብ ደስ ዝበሎም ሰዓትን ገለን ቀንጢጦም ነቲ ጎይትነት ናትካ ክወስድዎ መሰል ኣለዎም። ጠንጢኖምኻ ክጉሕፉኻ ከዓ መሰል ኣለዎም። ሕጂ ንሕና ኤርትራውያን ክንመሃሮ ዝግብኣና ንምንታይ የምጽአዮ? ሕጂ ሓደ ሓደ ሰባት ብኣረኣያ ንገለገለ ሰባት ነዚ መንግስትና ናትና ሓይሉ ይኹን ትብዓቱ ይኹን ጅግንነቱ ይኹን ወላ ሓደ ዘይፈልጥ ሰብ ኣሎ። ምኽንያቱ ኣብዚ መራኸቢ ብዙሃን ዋላ ኣብዚ እውን ኣብዚ ኮሜንት ትጽሕፉ ኣለኹም ገለገሌኹም ማለት እዩ። ኣነ እኳ ብዙሕ ምንባብ ስለ ዘይፈቱ እየ። ሕጂ እዚ እንታይ እዩ? እዚ ሃገር እዚ ሃገረ ሰማእታት እዩ። ደምን ዓጽምን ዝተኸፍሎ እዩ። ንስለይን ንስሌኹምን ካይ። እዚ ኩሉ መከራን ሽግርን ዝወርዶም ዘሎ ኣቦታትና ግን ኣብ መዓልቲ 30 መጽሓፍ ዲክታተር ዝጸሓፎም። ነቶም ሞግዚት ዝኾኑ ኣብ መዓልቲ 30 መጽሓፍ ብናእዳ ብዲሞክራሲ ይጸሓፎም። ምኽንያቱ ሞግዚት እንተዘይኮንካ ኣብዛ ዓለም ክሓልፈልካ ኣይምልከተካን እዮም ዝብሉኻ። ግን እንታይ እዩ ኩሉ ግዜ ዋላ ኣብቲ ቅዱስ መጽሓፍ ትብልዎ ካብ ሓደ ኣብ ዘይጠቅም ቦታ ምውዓልሲ ዋላ ሓላው ደገ ናትካ ምዃን ይሕሽ ዝብል መጽሓፍ ኣሎ ኣብቲ መጽሓፍ ቅዱስ። ንኣምላኽ ሓላው ደገ ናቱ እሱር ስንኩል ማለት እዩ። ዋላ ኣብቲ ኣፍ ሓላው ደገ እዚ ይሕሸኒ ድብል። ንሕና ኸኣ ካብ ንሕና ጎይቶት ናይ ዓዲ ሃገር ንኸውን፣ ንሕና ጎይቶት ናይ ነብስና እንተኾይንና፣ ባዕልና ደስ ዝበለና ሃገር፣ እንተ ደኸና ጽቡቕ እዩ፣ እንተ ሃብተምና ጽቡቕ እዩ፣ እንተ ነፋዕና ጽቡቕ እዩ፣ እንተ ሓመቕና ጽቡቕ እዩ፣ ባዕልና ኣለናዮ ዓድና። እዚ እዩ ድብል መሪሕነት ህዝባዊ ግንባር ሕጂ። ኣብዚ ሕጂ ፍልልይ ኣረኣእያ ክህልወና ተፈጥሮ እዩ። ገሌና ዋእ ዲክታተር እንድዩ። ምኽንያቱ ኣብ ኢራን ሪኢኹሞም። ኢራን በቲ ሓዊ እንዳተናኸሰሲ ኣቦና ሞይቱ ኢሎም ዝስዕስዑ ኣለዉ። ሕጂ እዚኦም ኣእምሮ ዘይብሎም እንታይ ይበሃሉ እዚኦም? ኣእምሮኦም ዝሰሓቱ እዮም። ካብ ሕሉፍ ከባቢታት ዘይመሃሩ። ኣብ ሊብያ እንታይ ነይሩ? ቀዛፊ ክመውት ከሎ ጣቂዒት ነይሩ፣ ድሉካ ነይሩ፣ ጸወታ ሳዕስዒት ነይሩ። ድሕሪ ቀዛፊ ሞትከ ሊብያዊ ተጎምቢሑ በኺዩ ዝሰምዖ የለ፣ ዓው ኢሉ በኺዩ ዝሰምዖ የለ፣ ጸጋታቱ ተጓሕጒሑ ይኸይድ፣ ንሱ ብድኽነት መይቱ፣ ንሱ ጨንዩ ተጓሒፉ፣ ሕድሕድ 1 ሚልዮን 2 ሚልዮን ተቓቲሎም። ኣበይ ኣላኻ ኢላ ዓለም ግን ኣይትፈልጦን እያ። ሕጂ ካብዚኦም ዘይመሃሩስ እንታይ ይብሉ? ሕጂ ኸኣ ኣቦና ሞይቱ ኢሎም ዝስዕስዑ። ሕጂ ከምኦም ከይንኸውን ከኣ ንሕና እቶም ሓደ ሓደ ዝተጋገና ዘለና ከምኦም ከይንኸውን ሕሰብ ቅድም ዓለም። ዓለምሲ ናይ ረብሓ እያ። ዓለም ብዲሞክራሲ ትምራሕ ኣይኮነትን። ዓለም ብሓይሊ እያ ትምራሕ። ዓለም ከምዚ ናይ ዓሳ ነባሪ ኣነባብራ እያ ትነብር። እቲ ዝሓየለ ነቲ ዝደኸመ እንዳወሓጠ እዩ ዝነብር። ሕጂ ኣሜሪካ ኣብ መን ኣላ? እንታይ ክትገብር እያ ንኤሽያ መጺኣ ኢልና ንሓስብ ሕጂ። ሕጂ እዞም ገለገሌኹም ኣብዚ ትዛረቡ ኣለኹም። ንኢትዮጵያ ከይዶምሲ ሰራዊትና ንምንታይ ይስውኡ? ኣሜሪካውያን እንታይ ኮይኖም ኣብ ኤሽያ መጺኦም ይስውኡ ኣለዉ? ንረብሓ ኣሜሪካ። ንዖም ግን ዲክታተር ድብሎም የለን። ንዖም ግን ብዛዕባ ሰራዊት ድሓትት የለን። ንስኹም ግን እንታይ እዩ? ሓደ ነብሱ ክከላኸል ኢሉ ኣብ ጎረቤት ከይዱ እንድሕር ዓስጊዱ ብዲክታተር፣ ንሳቶም ከምኡ ስለ ዝኾኑ ዲክታተር መንግስቲ ከምዚ ገይሩ ኣጥፊእዎም ኣሕዋትና ናብዚ ከይዶም ተዋጊኦም ኢኹም ትብሉ። ኣሜሪካውያን ኣብዚ መጺኦም ክዋግኡኻ ሓላል እዩ። ሕጂ እቲ ኣንዊሕኻ ዘይምሕሳብ እዩ። ኣሜሪካ ካብ መን ድብሎ መጺኣ ኣብ ኣፍጋኒስታን ደጥፈአቶም ሰራዊት ኣሜሪካውያን ልቢ ይብሎምን መስለኩም? ንረብሓ ኣሜሪካ ምዃኑ ስለ ዝፈልጡ እዮም ጽርግያ ሒዞም ባንዴራ ሒዞም ዘየናኽሱ። ሓንቲ ሃገር ከኣ ንረብሓኣ ክትብል ኣብ ዝጥዕማ ስትራተጂ ኮይና ክትዋጋእን ክተዋግእን መሰል ኣለዋ። ሕጂ እዚኤን ንብለን ዘለና ግን ናይ ምጉባጥን ናይ ምውራርን ኣይኮነን። እንታይ ደኣ? ዓብልል ገብት ዝበሃል ከምዚ ፕረዚደንትና ዝብሎ ዓብልል ገብት እዩ። ኣነ ሓያል ኮይነ ኣብዛ ዓለም ክነብር ሓይልኻ ናይ ምርኣይ ተዘይኮይኑ እምበር፣ እዚ ናይ ሃይማኖት ኣምሲልካ ዝኣቱ ሕጂ ገለ ገሌኹም ኣለኹም ሕጂ ኣብ እስራኤል ዘሎ በቃ እስራኤል ክትዕወት ኣለዋ፣ እስራኤል ቅድስቲ ቦታ እያ ገለ መለ ከምኡ ንብል ኣለና ገለ። እቲኦም ከኣ ኖ፣ ኣብ ዓለም ንሃይማኖት ኢሉ ዝተኸፍተ ውግእ የለን ኣብዚ ዘለናዮ ሰዓት። እዚ ናይ ረብሓ እዩ፣ ዓብልል ገብት እዩ። ክግብቱን ክዕብልሉን ዝገብርዎ ዘለዉ ወይ ዝፈጥርዎ ዘለዉ ኲናት ተዘይኮይኑ፣ ንክርስትና ደንጊጹ ንኢየሱስ ኣፍቂሩ ወይ ንመሓመድ ጸሊኡ ንመሓመድ ኣፍቂሩ ዝግበር ኲናት የለን። እምነት ናይ ግሊ እዩ። ንደስ ዝበሎ ሰብ ከምልኽ መሰል ኣሎ። ናይ ሃይማኖት ውግእ ከኣ ኣብዚ የለን። ገለ ገለ ኣተሓሳስባ እዚኦም ዓረብ እንድዮም ከምዚ ገለ መለ ገለ ክንብል ኖ፣ ኖ፣ ኖ። ዓረብ ንዘምልኽዎ ኣምላኽ ናቶም ኣለዎም። እቲ ዘምልኽዎ ዓረብ ከኣ ንዖም ጥራሕ እዩ ዝምልከት። እቶም ካልእ ከኣ ዘምልኽዎ እንድሕር ኣልዮም ንኻልእ ዘምልኽዎ ንዑ ጥራይ ዝምልከት። እሱ ግን እሺ ኣይኮነን። እቲ እሺ እንታይ እዩ? ዓብልል ገብት እዩ። ዓለም ሕጂ ሓቂ ከም ዘይብላ ሪኢኹም ዶ? ምኽንያቱ ከም እስራኤል ሓያል የለን ኢሉ እዩ ሰብ ዝዛረብ። ሰለስተ መዓልቲ ክትዋጋእ ኣይትኽእልን እያ እስራኤል፣ ከምዚ ንሕና 30 ዓመት ዝተዋጋእናዮ። ሰለስተ መዓልቲ ክትዋጋእ ትኽእል ሃገር ኣይኮነትን። እዚ ሕጂ ምናልባት ንኣነ ከምዚ ምግናን መስለኩም ይኸውን። ንምንታይ? ሰለስተ መዓልቲ ውግእ እንድሕር ኮይኑ ኩለን ዓለማት ሓገዝ እየን ዝመጻ። ንዓናስ መን ሓጊዝና ኢልኩም ትሓስቡ? 30 ዓመት ምስ ደርጊ ተዋጊእና፣ ምስ ደርግን ሃይለ ስላሴን። 30 ዓመት ምስ ኢትዮጵያ ኢልና፣ ኢትዮጵያ ትግራይ ንብላ ተዋጊእና። መን ሓጊዝና እስኪ? በዚ ንመራሕትና ከተድንቕዎምን ከተመስግንዎምን ክነድንቖምን ክነመስግኖምን ይግብኣና። ኣብ ርእስና ከኣ ንሰቕሎም። ንምንታይ? ንዘይከኣል ክኢሎም፣ ንዘይጽወር ጸይሮም። እሞ ነብስኻ ምኽኣል፣ ንህዝቢ ኤርትራ ከኣ ሞግዚት ከይከውን፣ ዋጋ ክንከፍለልካ ዝብል መሪሕነት እንተሎ፣ ኣብ 21 ክፍለ ዘበን ብጀካ መሪሕነት ህዝባዊ ግንባር ካልእ የለን። ኩለን ከባቢና ንህዝበን ሸይጠን፣ ንሃገረን ሸይጠን፣ ንኽብረን ሸይጠን፣ ንታሪኸን ሸይጠን እየን ዝነብራ። ኩለን። ሓሶት ዝብለኒ ሰብ የለን ኣብዚ። ንምንታይ ኩሉ ንሪኦ ኣለና። ብስነ ስርዓት ተንብቦ እንድሕር ኮንካ እዚ ከባቢኻን እዚ ዘለኻዮ ግዜን ማለት እዩ። ኢትዮጵያ እንተኾነ ንሙሉእ ንኣሜሪካ መሰል ሂብዋ። ተደልያ ንህዝቢ ኢትዮጵያ ከም ናይ ህበይ መርመራ ክትገብረሉ፣ ተደልያ ድሌታ ኢሉሚናቲ ክትገብሮ፣ ተደልያ ከተኸስኖ ክትሓርድኖ ሙሉእ መሰል ሂቡ እዩ መንግስቲ ኢትዮጵያ ንህዝቢ ኢትዮጵያ። ንምንታይ? ከምኡ እዩ ናይቲ መሪሕነት ናይቲ ኢትዮጵያ ከምኡ እዩ። ኣባና ግን ሓደ ቆልዓ ተወሊዱ ከማን ናብ ደገ ክኸይድ ኣይፍቀዶን እዩ። ኦርፋን ኣለና። ማዕረ ክንደይ መንግስቲ ኤርትራ በሊሕ ምዃኑ፣ ንዜጋታቱ ከም ዘፍቅር በዚ ኸኣ ክነንብብ ግባኣና። ሕጂ ነዛ ዓለም እንድሕር ሪኣ ኮይና፣ ኣበይላ እዛ ዱባይ ትበሃል፣ እዛ ሃብታም ትበሃል፣ ንዓለም ተዕገርግር ዝነበረት፣ ኣበይላ እታ ሃብታ ሕጂ? ኣበይላ እዛ ስዑዲ ዓረብ ተባሂላ ብሃብቲ ትፍለጥ፣ ብንግስነት ትመሓደር ኣበይ ኣሎ? ኣሜሪካ ሓግዝና፣ ንኣሜሪካ ምድዋል። መንግስቲ ኤርትራ ከ ንመን ሓግዝና ኢሉ ድውል ኢልኩም ትሓስቡ? እዚ ሕጂ ዘሎ ኲናት ኣብ ዓድና ነይሩ እዩ፣ እዚ ኲናት እዚ ኣብ ዓድና እውን ኣሎ። እልፊ ዘይብሉ ቦምባታት ኣብ ዓድና ዘንብ እዩ። ኣብ ርእሲ ገዛውቲ ዘይኮነስ ኣብ ርእሲ ሰብ ከማን። ሕጂ ንሕና እንድሕር ንሪኦ ኣለና፣ ንዕዘቦ እንድሕር ኮይና፣ እዚ ናይ ዓለም፣ ዓለም ንኽብርኻ ተጸሪፍካ፣ ንኽብርኻ ተናዒቕካ ምንባር ክብሪ እዩ። እዚ ኩሉ ዝግበር ዘሎ ኣብ ልዕሊ ዓድና ኸኣ ዓብልል ገብት ከምዚ ድሌተን ዘይገበራ፣ ከምዚ ናይ ሓንቲ ሸርሙጣ ሰበይቲ ድሌተን ዘይተጻወታላ እዩ። ምኽንያቱ እዘን ኩለን ንሪአን ዘለና፣ እዚ ኩሉ መዓስከር ናይ ኣሜሪካ፣ ዋላ ኣብዚ ዘለኹ ንደለ ናይ ኤውሮጳ መዓስከር ደየለ የለን። ኣብ በዓል ፖላንድ ኣሎ፣ በዓል ጀርመን ኣሎ፣ ኣብ ኩሉ ኣሎ። ኣሜሪካ ኲናት እንታይ ኢላ ኩለን ኲናት ትብላ። ኣሜሪካ ሰላም እንታይ ኢላ ሰላም ገይረን ጠጠው ብላ። ዓቕሚ ስለ ዘይብለን እየን። ናቶ ተባሂለን ማሕበር ንገናዞ እየን። ግን ህዝበን ከማና እዩ ዝሳቐ። እንታይ ክብሪ ኣለዎ ድዩ? ብጀካ ፓኒኖ እንታይ ይሓስብ ህዝቢ ናይዚ ምዕራብ? ካብኡ ኸኣ ዘይተኣደነ ግብሪ ምሒቖም ምሒቖም እቶም ዓብልል ገብት ከኣ ነብሩ ኣለዉ። ሰማይ ጠቀስ ነፋሪት ዘለዎ ገዛ ነብሩ። እንተ እቲ ካልእ ግን እቲ ህዝቢ ግን ከም ኖርማል ሰብ ነብር። ካብ ኢዱ ናብ ኣፉ እዩ ዝነብር ህዝቢ። ሕጂ ኸኣ እዚ ተወሊዑ ዘሎ ኲናት ንዓና ብፍላይ ኣዝዩ መምሃሪ እዩ። ምኽንያቱ እዚ ባእሲ ቅልስ ሓራምዝ እዩ ዝበሃል። ዓለም እዚ ናትና እዝኒ ኣይትበሉን እያን። ምኽንያቱ ሓርማዝ ምስ ሓደ ኣንበሳዶ ወይ ምስ ሓደ ውኻርያ ትበኣሰኹም ኢልና ንሰዶ። እዚአን ግን ክልተ ዓበይቲ ሓራምዝ እየን ወይ ሰለስተ ኣርባዕተ ሓራምዝ እየን ዝበኣሳ ዘለዋ። ሰለስተ መዓልቲ ደብዳብ ምስ ኮነ ግን ሽዑ እንታይ ኮይኑ? ናብ ኣሜሪካ ናብ ኣምላካ ምስጋድ ኮይኑ። ኦ ኣሜሪካ ርዳእና፣ ኦ ኣሜሪካ ሓግዘና፣ ኦ ኣሜሪካ ርዱእና። ኣሜሪካ ንገዛ ርእሳ ንዓኹም ንኸምዚ እዩ ተደልዩ ተባሂሉ፣ ንዓብልል ገብት ዘይኮነ ንኸምዚኦም ደልዮም ጽባሕ ንግሆ ኸኣ ንዓኹም ንዓና ወዲኦም ናባኹም ክሰግሩ እዮም ተባሂሉ። ራይዎን ሕጂ ኣርክብ እንግሊዝ ኮይኑ፣ ኣርክብ ፈረንሳ፣ ኣርክብ ጀርመን። ራይዎ ሕጂ። እዚ ኲናት ናይ ዓለም፣ ኣብ ዓለም ሓቂ የለ፣ ፍትሒ የለ፣ ዲሞክራሲ የለ። እዚኣ እዛ ንነብረላ ዘለና ዓለም። ዓለም ናይ ውሑዳት ገበቲ እያ፣ ናይ ውሑዳት ዓብልል ገብት እያ። እዛ ንሪኣ ዘለና ዓለም እዚኣ ጥራሕ። እምበር ፍሉይ ነገር ዝተረኣየ ኣይኮነን ኣብ ዒራቕ፣ ዒራቕ ድየላ ኮይና ዘላ። ፍሉይ ነገር ዝተረኣየ ኣይኮነን ኣብ የመን፣ ኣብ የመን፣ የመን ድየላ ኮይና ዘላ። ፍሉይ ነገር ስለ ዝተረኣየ ኣይኮነን ኣብ ሊብያ፣ ሊብያ ድየላ ኮይና ዘላ። ሲርያ ከምኡ ንበሎ። ፍሉይ ነገር ኣሎ? ፍሉይ ነገር ኣይኮነን። እንታይ ዳ? ንዕኦም ዘርብሖም ነገር ክገብሩ ሓዊ እትውላ፣ እታ ዓዲ ሓዊ ምስ እተውላ ዘድልዮም ጸጋታት ምውሳድ እዩ። ከምዚ ናይ ሊብያ። ክንደይ ቶን እዩ ዝጉተት ዘሎ ካብ ሊብያ? ክንደይ ቶናት ንደድ ሃብቲ ናይ ሊብያ ይጓረት ኣሎ። ህዝቢ ሊብያ ግን ኣብ ኣደዳ ድኽነትን ጥሜትን ሞትን ህልቂትን ኮይኑ ሕድሕድ ኲናት ኣሎ። ካብዚ ትመሃርን ኤርትራዊ? ገሊኹም ሕጂ ብሃገር ናይ ምስልምና ገለ ጌርኩም ሕጂ ነዛ ኢራን ክትጠፍእ ኣለዋ ኢራን ከምዚ ዶ? ኖ፣ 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 ኖ። ንዓዶም ዝስውኡ ጀጋኑ ተሰዊኦም ኢልኩም ከማን ኣይትዛረቡ። ክንድዚ ጀነራላት ተሰዊኦም፣ ክንድዚ መራሕቲ ተሰዊኦም፣ ከምኡ ይትበሉ ኣይተሰውኡን እዚኦም። ናተይ እዚ ግን ብፍጥረተይ ኣነ ንጅግና ምድናቕ ፈትያን፣ ብፍጥረተይ። ዋላ ኣነ ንዕኦም ደጋፊ ኮይነ ደይኮንኩ፣ ብፍጥረተይ ግን ጅግና። ንምንታይ? ንመትከሎም፣ ንዕላምኦም፣ ንኽብረቶም፣ ንሃገሮም፣ ንህዝቦም መስዋእቲ ዝሓልፍ ሰብ ተሰዊኡ ኣይትብለኒ። ህሉው እዩ። መርሃዊ ደኣ መዓስ መይቱ ኣሎ እንዲ ህሉው እዩ። እሶም ኮ መርሃውቲ ጸበባ ናይ ህዝቦም እዮም። ገንሸል ሓሊፎም ንህዝቦም፣ ኣሕሊፎም ግን ከም ሓንቲ ሸርሙጣ ኣሕሊፎም ንዓዶም ኣይሃቡን። ኣሕሊፎም ንታሪኾም ኣይሃቡን። ኣሕሊፎም ንኽብርታቶም ኣይሃቡን። ሓያላት መራሕቲ ከ እዮም ዝበሃሉ እዚኦም። ኣብ ሓንቲ ለይቲ፣ ሰለስተ ለይቲ ንዓለም ጩቕ ኣቢሎማ። ጀጋኑ እዮም። ከምዚ ዓይነት ክብርታት ዘሎ ሃገር ግን ኣይትፍቶን እያ። ንዕኦም ከም ዲክታተር 47 ዓመት ኣብ ስልጣን ኮፍ ኢሉ፣ 100 ዓመት፣ 50 ዓመት ገዝዋ ኣላ ኣሜሪካ ንዓለም። እንታይ ተቐየረለ ድያ ዋይት ሃውስ? 48 ፕሬዚደንት ተቐይሮም። እንታይ ቀይሮም? ዓብልል፣ ገብት፣ ዝመት፣ ሕረድ፣ ቅተል። እዚ ድዩ? ሰብ ተቐይሩ። ሕጊ ኣሜሪካ ኣይቅየርን እዩ። እዘን ንሪአን ዘለና። ስለዚ ሕጂ ንሕና ኩሉ ግዜ ከም ኤርትራውያን ክነቐልበሉ ዝግብኣና ኣብ ከባቢና ዘሎ ኩሉ ከም ደቂ ሰባት ክነቕልበሉን ወይ ከኣ ክንስዕቦን ዝግብኣና፣ ዓለም ናበይ ገጻ ትኸይድ ኣላ? ንሕና ኤርትራውያን ከኣ ነዛ ዓለም እዛ ኣንቢብና፣ መስጣ እውን ስለ ዘለዎ፣ መስጣ እውን ከይወርደና ክብል ኣለዎ እቲ ዝጋገ ዘሎ ሰብ። መራሒኻ ማዕረ ክንድዚ ንክብርታትካ ዝኸፍለልካ እንድሕር ኮይኑ፣ መራሒኻ ማዕረ ክንድዚ በሊሕን ረቂቕን እንተኾይኑ፣ ክነኽብሮን ክነመስግኖምን ዝግብኣና ንሕና ኤርትራውያን ኢና። ሳላ ኣቦታትና ኢና ንሕና ኣዴታትና ዘይኮነ ዓድና ከይተደፈረ ዝነብር ዘሎ ምስ ጸጋታቱ። ድኽነት ኣሎ፣ ጥሜት ኣሎ ክትብሉኒ ኢኹም። እወ፣ ክብርታት ግን ኣለና። ድነን፣ ስገድ፣ ጉንብሕ በል፣ በጥ በል፣ ደቅስ፣ ከምኡ ዝብለና የለን ኣብ ዓድና። ጎይቶት ኢና። ከምኡ ዘይብል ግን ኣሎ ድዩ ሎሚ? የለን። እዘን ኩለን ኣህጉር ትሪኦን ሰማይ ጠቀስ ዝነበረን፣ ብኩሉ መዓስከራተን መዓስከር ናይ ኣሜሪካ፣ ኣብ ኣሜሪካ ሰግዳ፣ ኣብ ኣሜሪካ ልሕሳ፣ ኩስትም ኣሜሪካ ድሓጽባ እየን ጸኒሐን። ሕጂ ክልተ ሰለስተ ቁምቡላ ወሪድና ኢልካ ኣሜሪካ፣ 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 ኣሜሪካ። እዚኣ ዓለም ረኣይዋ ሕጂ። ፈራዕ፣ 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 ፈራዕ። ሰማይ ጠቀስ ፓላሶ ድጠቅም ድመስለና ሰባት ኣለና። ሰማይ ጠቀስ ፓላሶ ኣይጠቅምን እዩ። ሓያል ስነ ኣእምራዊ ኣቃውማ ዝተሃንጸ ሓንጎል ጥራይ ኢኻ ክትውንን ዘለካ ኣብዛ ዓለም። ምኽንያቱ ዘይፈልጥ ሰብ እሱኻ ንዓኻ ብፓላሶ ገይሮም ይቕሽሹኻ፣ ብጸሊም ጽርግያ ገይሮም ይቕሽሹኻ፣ ብዶላር ገይሮም ከኣ ይቕሽሹኻ፣ ኣዒንትኻ የዕውሩኻ። እዚ ሕጂ እንታይ እዩ? በቃ ከም ዱባይ የለን፣ ከም ስዑዲ ዓረብ የለን፣ ከም ኢማራት የለን፣ ከም ገለ የለን። ክስቶ እኮ ከምዚ ኣውሮጳ ሰማይ ጠቀስ ንሕና ዓኒና ኣኽላባት ኣለዎ ድዑና ደይተሃንጸ። ሓያል ስነ ኣእምራዊ ኣቃውማ ዝሃነጸ መሪሕነት እንተሎ መሪሕነት ህዝባዊ ግንባር እዩ። ነዚ ከይሃነጽካ ፓላሶ ኣይጠቅም፣ ሰማይ ጠቀስ ኣይጠቅም፣ ብሓንቲ ቁምብላ ሓንቲ ዓዲ ትጠፍእ። እዚ ዘለናዮ ዘመን ከምኡ እዩ። እንታይ ደኣ ክትሃንጽ ኣለካ? ንስኻ ጎይታ ናይ ገዛእ ርእስኻ ኾንካ ምንባር፣ ክብርታትካ ምዕቃብ፣ ክብርታት ህዝብኻ ምሕላው፣ ዓድኻ ምሕላው፣ ዓድኻ ምኽባር፣ ነብስኻ ምኽባር ማለት ስለ ዝኾነ። ዋጋ እናኸፈለ ዝነብር ዘሎ ህዝቢ ኤርትራ ብገዛእ ርእሱ ጎይታ ኮይኑ እዩ ግን ዝመሓደር። ንኽስቶ ድነን ኣይብሎ፣ ንኽስቶ ድነን ሕለፍ ኣይብሎ፣ ከምኡ ዝበሃል የለን። እዛ ንሪኣ ዘለና ዓለም፣ እዚ ኩሉ ሃብቲ፣ እዚ ኩሉ ሓያላት ዝመስለኩም ሰባት ኣለኹም። ሰማይ ጠቀስ ፓላሶ ሪእኹም፣ ዓዲ ከምዚ ኮይና፣ ዓዲ ከምዚ ኮይና፣ ኣብ ኣዲስ ኣበባ ዘሎ ፓላሶ፣ ኣብ ቀጠር ዘሎ ፓላሶ፣ ኖ፣ ኖ። ፓላሶ ዘይጠቅም ምዃኑ ብሲርያ ተምሃሩ፣ ብሊብያ ተምሃሩ። ቀደም ተማሂርናሉ ኢና፣ እዚ ኸኣ ተምሃሩ። ስለዚ ሕጂ እዝን ከምዝን ወዲ ከምዝን ኩሉ ግዜ ክንፈልጦ ዝግብኣና ማለት እዩ። ኣብ ከምዚታት ኣሚንና ኸኣ ክንነብር ይግብኣና። ስለዚ፣ ዘሪጋ 27። መርሓባ ሄንያ። እንጂ ክበካ እየ ሓንሳእ፣ ክበካ እየ ሓንሳእ፣ ሙት ግበራ፣ ክበካ እየ። ክበካ እየ። ጠዋሊ፣ ጠዋሊ። ሕጂ ንሕና ከም ደቂ ሰባት ኩሉ ግዜ ክነቕልበሉ ዝግብኣና፣ ኣነ ንዝፈተኽዎ ፍቶ ኣይበሃልን እዩ፣ ኣነ ንዝጸላእኽዎ ኸኣ ጽልኣዮ ኣይበሃልን እዩ። እንታይ ደኣ? ናይ ገዛእ ርእስና ኣተሓሳስባ ግን ክህልወና ኣሎ። ናይ ገዛእ ርእስና ናትና ኣተሓሳስባ እንታይ እዩ? ወዲ ሰብ መዓስ እዩ ዝኸብር? ወዲ ሰብ ኣብ ዓዱ ቅድም እዩ ዝኸብር። ወዲ ሰብ መን ክመርሖ ኣለዎ? ሓዉ፣ ኣቦኡ፣ ኣዲኡ ክመርሖ ኣለዎ። ወዲ ሰብ ብጓና ምምራሕ እንድሕር ጀሚሩ ጠፊኡ የለን። ዝጠቅም ነይሩ እንተዝኾን ክንደይ ጓኖት እዮም ኣብ ዓድና ኣትዮም? ክንደይ ጓኖት ኣትዮም? እንታይ እዮም ገይሮም? ሕማቕ እንዳዘርኡ ኸዱ፣ ኣውራጃ ዘሪኦም ኸዱ፣ ሃይማኖት ዘሪኦም ኸዱ፣ ዓድታትና ሃብቱ ጸጋታቱ ባሕጒጎም ኸዱ። ብገዛእ ርእስኻ ጎይታ እንድሕር ኮንካ ግን፣ ንሕና ናይ ገዛእ ርእስና ጎይቶት ኮይንና ክንነብር፣ ብሉጻን ሕሩያን ኣቦታት ኣለዉና። ብሉጻን ሕሩያን እናኸፈልና ኸኣ ኢና ተሓፊርናን ተኸቢርናን ንነብር ዘለና። ስለዚ እዚ ተወሊዑ ዘሎ ኣብ ማእኸላይ ምብራቕ ኣዝዩ፣ ኣዝዩ መሃሪ ኤርትራውያን ብፍላይ ክንመሃረሉ ይግብኣና። ዓለም እንታይ ከም ትመስል ኣብኡ ክንመሃር ኢና። ሓይልታት ዓለም እንታይ ከም ዝመስል ኣብኡ ክንመሃር ኢና። ክብርታት ዓለም እንታይ ከም ዝመስል ኣብኡ ክንመሃር ኢና። ዓለም እንታይ ትደሊ እውን? እዘን ሓያላት ዓብልል ገበት ድብላ እንታይ እየን ዝደልያ? ሓያላት ኮይነን ክነብራ እምበር፣ ሃይማኖት የብለን፣ ሃይማኖት እምነት የብለን፣ ብሃይማኖት ኣይዋግኣ፣ ብዓሌት ኣይዋግኣ፣ ዓብልል ገብት እዩ። ብዓብልል ገብት ዓለም ግን ሓደ ኢሉ ጀሚሩ ኣይከይኑን። ሕጂ ቀደም እዩ ነይሩ። ዓብልል ገብት ዘይትመሓደር ሃገር ግን ፍንፍንቲ ኮይና ትነብር። ስለዚ ካብ ምስኦም ሰማይ ጠቀስ ፓላሶሲ፣ ፓላሶ ዘይብልና በይንና ብኽብርና ምንባር ሓይሽ ይብል ኣነ። ናትኩም ርእይቶ ተሎ ክህበኩም እየ። ቀጽል ዘሪጋ። መርሓባ፣ መርሓባ ሄንያ። ሄኒ ጻዕዳ ልቡ። መርሓባ፣ መርሓባ፣ መርሓባ ሓቢቢ። ኣቦሰ፣ ከመይ ከ ህይወት ጥዕና ከመይ ኣሎ? ኩሉ ኸይር ሓቢቢ ኣነ፣ ኸይር፣ ኸይር። ጽቡቕ፣ ጽቡቕ። ቀጽል፣ ርእይቶኻ ዳሓዳሓዮ። እወ፣ ኣነ ንዳ እዚ ህንጻ ገለ ኢልካ እሞ ህንጻ ደኣ ነድልየባ። መድለየ። ቁሩብስ እቲ ህንጻስ መዓስ ምስ ነድልየ። መንበሪ ደየድሊ ደኣ ነገር ጽቡቕ ዶ ጽላእ እዩ? እወ፣ ምኽንያቱ እስኪ ቁሩብ ካሊእ ይትረፍ እስኪ ሽቓቕ እኳ እንተረኸበ ህንፃ እንተልዩ እስኪ ኣብቲ ክስታይስ ፅቡቕ ሽቓቕ ካብ ጎልጎል ኣብ ደገ ትሸይን ኣብ ውሽጢ ዕቁብ ኢልካ ትሸይን። ደሓን ፀገም የለን። እቲ ካልእ ንስኻ እውን ዝደለኻዮ ሽቓቕ ኣብ ግዜኡን ኣብ ሰዓቱን ኣብቲ ዝደለኻዮ ከዓ ትሰርሖ። እንታይ ፀገም ኣለዎ? ሽቓቕ ደጨንቐካ እንተኾይኑ። ኣካይዳ ጎብየ ኮይኑ እምበር እወ። ኣካይዳ ጎብየ እንታይ ከም ዝጠቅም ካብዛ ዓለም ተምሃርኩ እየ ድብለካ ዘለኹ። ኣካይዳ ጎብየ እንተዘይኮይኑ ታብታብ ኢልካ ዝስራሕ ከምዚ እንታይ ዝበሃል ምስላ ኣሎ መስለካ? ብሽንቲ ደማሙ ብኣናፁ ደማሙ ዝተሃንፀሲ ብምንታይ ኢሎምኻ? ብድምፂ ደማሙስ ይፈርስ ኢሎምኻ። ብድምፂ። ሕጂ ኣብ ከምኡ እዩ። ጎብየ ግን ትርር ዝበለ እዩ፣ ቀስ ኢልካ እዩ ድኸይድ። ስለዚ ብዝኾነ ቀፅሉ ወይ ከዓ ማይ ነፊሑ ኣቲኽለኺ ቀፅሊ። ቀፅሊ። ኦኬ፣ ኦኬ፣ ናይዚ ሓውና እንደ ትብሎ ደለ ሰምዑኒ ኣለኹም ዶ? በረረይ ከዓ ክሳይ ፅቡቕ የለን ሰዓት። ኤኒወይ፣ እንታይ ክብል ደልየ ኣነ፣ ዕድመን ጥዕናን ንመንግስትናን ንሰራዊትናን ንህዝብናን። መጀመርታ በቲ ውሕሉል ኣካይድኡ፣ ንሕና ክንመሃር፣ ብዙሕ ክንመሃር ንደልዮ ነገራት ኣሎ። በዚ ሕጂ እቲ ኩሉ ሻዕ እቲ ህዝቢ፣ እቲ መንግስትና ካብ እግሪ ተኽሉ ንዓና ኤሪትራዊ ዘበለና፣ መንነት ኤሪትራዊ ዝሃበና፣ ኤሪትራውነት ምዃን ዘፍለጠና፣ ኣብ ሕማቕ ደቂሶም፣ እቲ ዝነበርዎ ማንም ክፃወሮ ኣይክእልኒ። በዚ ሕጂ ክትብሎ ከለኻ ከዓ ዘይሕሰብ እዩ። ክትኣምኖ ንሓንጎልካ ክትኣምኖ ዘይትኽእል ገይሮም ንዓና ኤሪትራውነት ደምፁና እምበር ቀደም ብግዜ እቲኦም ገዛእትና ዝነበሩ ኤሪትራውነት መንነት ህዝባ መሬታ እምበር ህዝባ ኣይድልየንን እዩ ዝብሉ ዝነበሩ መራሕቲ እዮም ነይሮም። ክንደይ እቲ ካብ ሓንቲ ኣፓርታማ ክስራሕ ከም ዘይክእል ገዛሲ ካብ ሓንቲ ኣፓርታማ ንላዕሊ ከም ዘይስራሕ ኣዊጆምልና ዝነበሩ። ነዚ እዚኦም ጀጋኑና ነዚ ነፃ ኣውፂኦም፣ ነታ ዓዲ ብክልተ እግራ ጠጠው ደበልዋ። ንሕና ካብ ኣፍንጫና ርሒቕና ስለ ደይንሓስብ ብዙሕ ክርዳኣና ኣይክእልን እዩ። ይደጋገም ኣሎ ዘረባ፣ ኣነስ ብዙሕ ኣላውድ ገብራ። ኦኬ፣ ወፂአ ክምለስ? ና፣ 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 ከምኡ ግበሪ። እደጋግም ኣሎ ብላ ኣሎ ሓውና። ና፣ ና፣ ንፁር ኣሎ፣ ንፁር። ንዑ እዩ ተዳጋጊሙ። እታ ናትካ ዕርያ። ኦኬ። ኦኬ። እንድሕር ናተ ፅቡቕ ኣሎ ህዝቢ፣ እስኪ ከም ታሕቲ እስኪ እቲ ህዝቢ ኣብዚ ሓደ ሓደ ይፅሓፍ እንድሕር ትደጋገም ኣሎ ናተይ ድምፂ። ፅቡቕ ኣሎ። ኣነ ዓይን ዲሞ ፅቡቕ ደሎ። ነቲ ዝስማዕ እምበር ነቲ ናይቲ ህዝቢ። እዋ፣ መናዓትካ ከይትኸውን፣ ዘሪጋ። ኦኬ፣ ዘሪጋ፣ እቲ እንድዒ ሓደ ዝፀሓፈ የለን። ሓቂ ኣሎ ይብለክ ኣሎ ብታሕቲ። ፅቡቕ ኣሎ ይብለክ ኣሎ፣ ፅቡቕ ኣሎ ይብለክ ኣሎ። ኦኬ፣ ደን እንታይ እየ ክብል፣ እንታይ ኢና ክብል ደልየ ዘለኹ ግን ኣነ፣ ሶሪ፣ ነቲ ድምፀይ ሕማቕ ስለ ዘሎ፣ በቲ ሰዓል ሓሚመ ዘለኹ። ኩሉ ሻዕ እቲ ንፁህ መራሒ ከም መንግስትና ንምሳሌ ማለት እዩ። እቲኦም ናቱ ኣንፃር ሪኦም ኣለዉ በብሓደ ቀዲሞሞ ክኸዱ። እቲ ደይሕሰብ ኣብ ሓንጎልካ ከማን እዚ ክትንክፈን እዩ ደይበሃል፣ እዚ ዳንጋ እዝግሄር ሒዝና ንኸይድ ኣለና ድበላ በዓል ኢማራትስ ከማን ንሪኦ ኣለና። ግን ኩሉ ሻዕ ሓቂ ድሓዘ መንግስቲ፣ እግዚኣብሄር እውን ምስኡ እዩ። ኣነ ደጊመ ደጋጊመ ክብል ድኽእል እንታይ እዩ፣ ዕድመ ይወስኮም። እታ ዓዲ ብክልተ እግራ እስካዕ ጠጠው ትብል፣ ካባና እኮ ካብዞም ከምዚ ከማይ ታሕቲ ዝኾኑ ወለዶ እኳ ተስፋ የለን እንድዩ፣ ግን ካብቶም እሳቶም ግን ንዘለኣለም ንኽነብሩልና መቸን እታ ዓዲ ብክልተ እግራ እስካዕ ጠጠው ድብል፣ ፀላእቶም ከዓ ክቐብሩ ከምዚ ዝቐብርዎም ዘለዉ ሓደ ብሓደ ከይፈለጥዎም ዝኸዱ ዘለዉ ሓደ ብሓደ ፀላእቶም ትሕቲ መሬት ንኸእትውዎም ከዓ ከምዛ ዝርእይዋ ዘሎ መቸን እቲ እግዚኣብሄር ምስቲ ቁኑዕን ምስኦም ጉዳይ ኮይኑ ህንፃ እያ እኮ ዘላ ሲስተር። እንታይ ኢልካ? ጉዳይ ህንፃ። ደሓን፣ ደሓን። ናይ ህንፃ ስማዕ ክነግረካ ዶ ክምልሰሉ። እቲ ህንፃ ህነፅ ከሎ እሞ ኣይከድካን ዲኻ ዓዲ ረኣኻዮም? እንታይ ኢልክኒ? ንኾይንክን ሶሪ ኣይተረዳእንን። ስማዕ፣ እህነፅ ኣሎ እታ ዓዲ። ኣብዚ ኮፍ ኢልካ ጉዳይ ህንፃ ክትብል ከለኻ መን ኢኻ እስኻ? ንመን ክትምዕድ፣ ንመን ክትእዝዝ ኢኻ? ህንፃ ደሊኻ ኪድ ህነፅ፣ ዓድኻ እንዲ ንዓኻ ዝግባእካ እንዲ። ግን እኮ ተዓፅዩ በዓል ፈራድባ። ኖ ኖ ኖ፣ እዚ ብዚ ኮይንካ ስቕ ኢልካ ከምዞም ደጣቕዑ ኣይተጣቕዕ፣ ካብዞም መፂኡ ደጣቕዑ ኣይተጣቕዕ። እታ ዓዲ ንኩሉ ብሓደ ሄኖክ ዘይትገድፍ ኣዛርበና እባ። ሓንሳብ ስኻ ኣብ መንጎ ምእታው ኣይፈቱን እየን ሓንሳብ። ኖ ኖ፣ ደሓነይ፣ እታ ዓዲ ንኩላትና ሓንቲ እያ ትብፅሓና። ኣብዚ ኮይንካ ትእዝዞ ነገር የለን። ንዓይ ንዓኻ እዩ ድምልከት። ክንሃንፅ ደሊና ንዓና ይንህነፅ ኣነ ንስኻን። ኣብዚ ኮፍ ኢልካስ ደይተሃነፀ ደይተገበረ፣ መን ኢኻ እስኻ? ንመን ክትልእኽ? ኤርትራዊ ኮንካን ኢሎም እኮ መንነት ከሊኦምኒ። እንድሕር ደይኮንካ ኣይኮንካን። ኤርትራዊ እንዴ። እሞ ዋ ስማዕ እሞ ክነግረካ፣ ኣብዚ ኮይንካ እኮ ኤሪትራዊ ትብለና ኣለኻ። መን ኢኻ እስኻ? ድፈልጠካ ሰብ የለን። እንድሕር ኤሪትራዊ ኮንካ ኢሎምካ፣ ስማዕ፣ ባዕልኻ እኮ ትምስክረላ ኣለኻ ነታ ነብስኻ ኤሪትራዊ። እንድሕር ኤሪትራዊ ኮይንካ ማንም ሰብ መንነትካ ድሕድገካ የለን። ሕጂ እንደ ደኣ ንኤምባሲ ሂብኪ ደውለይ፣ መንነት ሃብኒ፣ ኣነ ትኺለ ከይኸይድ። ኣበይ እሞ ፈልጠካ ንዓኻ ኣነ ክምስክረልካ? ወደሓን ንሱ ደኣ፣ ደሓን ንሱ ደኣ እቲ ይህበኪ ኩሉ ወላ እሞ ሃቦም እንዶ ንዕኦም፣ ካብ ንዓይ ትበና ሃቦም ንዕኦም። ሂበዮም እንዴ። እሞ ይኮንካ እንድሕር ኢሎምኻ ደኣ ኣንታ ሓወይ፣ ኣብዚኣ እንታይ ክትገብር ደይብካ መፀባፅብቲ? ከመይ መፀባፅብቲ ትብልኒ? ዕባቕ ስነ ስርዓት እባ ንዐ። ኖ ኖ ኖ ኖ፣ ሕሰቦ ባዕልኻ እኮ ኣይኮንኩን ትብል። ኣብዩ እንድሕር መንግስቲ ደይፈረመልካ እስኻ ኤሪትራዊ ኮንካ። ንሓደ ሰብ እኮ ምንም መንነቱ መንግስቲ ደኣ እሞ ንዓኻ ዝፈልጠኪ ድዩ? እንታይ? ፓስፖርት ኣለኪ? ናይ ምንታይ ኤርትራስ ኣለኪ ዶ? ዘሪጋ ደሓን ኣብ ኖ ኖ፣ ደሓን ኖ፣ ዘላ ብእጃመይ። ኣብ ታሕቲ ኖ ኖ፣ ስማዕ ክነግረካ፣ ኣነ እኮ ኣይኣብዩንን ኣይበልኩኻን። ሰባት ከነደይብ ኣብ ታሕቲ ውረድ። ኣነ ኣይበልኩኻን እኮ፣ ኣብዮሙን እኮ ይበልኩኻ። ንስኻ እኮ ኢኻ መንነት ኣብዮሙኒ ኣይኮንኩን። እንድሕር ኤምባሲ ደይምስክረልካ ኮይኑስ ኣይኮንካን፣ ብቑዕ ኣየቕረብካን። ኤምባሲ ከሞ ብግቡእ ይሰርሕ ኣሎ ድዩ? ሓቂ ድዩ? ስለ ከምዚ ከማኻ ስለ ደኣበየ ድዩ ብግቡእ ኣይሰርሐን ትብል ዘለኻ? ንዝኾነ ኣልገፊፍ ደይኣከቡ ብኸምኡ ዲኻ ኣይሰርሑን ትብሎም ዘለኻ? ዝሰርሑ ስለ ዘለዉ እኮ እዮም ንዓኻ ኣብዮምኻ ዘለዉ። ስለ ዝሰርሑ ኣብዮምኻ። ኣታ ሄኖክ እንታይ ኢኻ ትኣትወና ሓንሳብ ዘለኻ? ውረድ ኣብ ታሕቲ፣ ወረ ከየውርደካ ሓንሳብ። ኣነ ምምላስ ከምኡ ስለ ዘይፈቱ እየ። ኣብ ታሕቲ ውረድ፣ ሕቶ ተለካ ኖ፣ ክትሓትት እዚ ትኽእል። እንታይ ድዩ መሲልካ? ሓንሳብ እሞ ክነግረካ፣ ሶሪ። እዚ ኮሊፍካኒ እኮ ኢኻ፣ ሕቶ እቶም ከይወዳእ መንግስቲ ከለኹ። እቶም መንግስቲ እኮ ሓቲቶሞ ኣየበሉን። ኣነስ መልሓሰይን መሸኒየን ቀይሮ ዶ ክመፅእ ጓል ክኸውን? ፅቡቅ ጌርካ ክተዛርበኒ። ደሓን ኣብ ታሕቲ ውረድ ዘሪጋ ሓወይ፣ ኣኽብረካ እንዲ ኣነ። ኣውርዶ እሞ ታሕቲ ውረድ። ቻው። ኣነ እዚ ከምዚ ዝመሰለ ወዲ ጎረቤትና እንዲ ዝወዲ ካብቲ ቃላት እዩ። ሕጂ ከዓ ታሕቲ ውረድ ዘሪጋ ሓወይ፣ ከዓ ከይውረድካ ከለኹ ብታሕቲ ውረድ። ኣብ ታሕቲ ውረድ እሞ ደሓን ፀገም የለን። ካልኦት ክንሰምዕ እሞ ኣብ ታሕቲ ውረድ። እሞ ሓንቲ ዕድል ሃበኒ ክዛረብ። ሕራይ። ኦኬ፣ እስኻ ኤርትራዊ ኢኻ ምሽ? እዎ። ከም ኤርትራዊ ትሓስብ ኢኻ? እዎ። ንሃገር ዲኻ ትሓስብ ንህዝቢ? ንክልቲኡ። ኣይወዳእኹን፣ ፅናሕ፣ ኣይወዳእኹን። እንድሕር ንህዝቢ እንተኢልካኒ፣ ህዝቢ ፋሕ እንዳበሉ እንታይ ትገብር ኣለኻ ደኣ? እንድሕር ህዝቢ ተጠፊኡ እኮ እታ ሃገር እውን ክትጠፍእ ምዃናስ ርዱእ እዩ። እንድሕር ናይ ብሓቂ ኤርትራዊ ሓላይ ተኾይንካ ማለት እዩ፣ መጀመርያ ንህዝቢ ትሓሊ፣ ሽዑ ብዛዕባ መሬትን ሃገርን ክትዛረብ ትኽእል። ግን ብዛዕባ ሕጂ እስኪ እንታይ ከመይ ጌርካ ኢኻ ህዝቢ ፋሕ እንዳበለ እንዳመተ ከሎስ ብዛዕባ ሃገር መሬት ገዛ፣ ዋ ገዛ ምግዳፍ ምንባር ስኢኑ እቲ ህዝቢ እንዳጠፍአስ ኣብ ናይ ብሓቂ ትዛረብ ተሊኻ ማለት እዩ፣ ኣብቲ ሪያል ማለት እዩ። እስኪ ማይ ነፍሒ መልስሉ ከሎ። መሊሽካ ስኻ ጭንቀት እንዳወሰካሉ ተገልቢጥካስ ናይ ብሓቂ ኤርትራዊ ኢኻ ስኻስ? እንታይ ድገበረልካ ደሊኻ ትሓቶ ኣለኻ? ሲስተር፣ ኣነ እኮ ንዕየ ተዛሪበ። ኖ ኖ፣ ኣነ ክምልሰልካ። መን ኣውሪዶ? ኣነ ኣውርደ፣ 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 ደሓን መልስሉ ጥራይ ኣውርደ። ደይከውን እንዲ ኮለል ድብል ዘሎ ኣውርደ ኣለኹ። እወ፣ እቲ ድብሎ ቀድም ቀዳድም እዚ ኤሪትራዊ ይኮነን። መንግስቲ እንድሕር ዘይመስከረልካ፣ ጭብጥኻ ሒዝካ ኣቲኻ ኤምባሲ ኣርባዕተ ወለዶ እዩ ድሓትት። ኣርባዕተ ወለድኡ እንድሕር ዘይፀረየ ኮይኑ ክንምልሰሉ እውን ኣይግባኣናን እዩ። ኤርትራዊ ምኾነ። Thank you ብድሃብኩምን ዕድል። ንኻልእ ሰብ ክትብ ምእንታን ክወርድ። ሕራይ ነመስግን። ንሕና ኸዓ ኣዚና ኢና ነመስግን። የቐንየልና። Thank you guys. ሰላም ሰላም። ሓንሳብ በጽንሕ ሓፍተይ፣ ንዓ ሓፍተይ ማዕረ ሓንሳብ ጽንሕ። ሕራይ። ሰላም ኢኹም ከ? ቀጽል። ያ ኣነ ኣብዛ ልዒልኩማ ዘለኹም ኣይኮንኩን ክዛረብ፣ እንታይ ትብሉ ከም ዘለኹም ከማን ኣይሰማዕኩም። ነዛ ሓፍትና ምስ ረኣኹስ ኣታ መቓልሕ ናይ መን እዩ? ናትካ እዩ። ጽንዓ ንበል ኣብኡ ከለኹ መጽእ። ሰላም ሰላም። እኮ ቀጽል። 1 ክንዲ 10። ክንቅድሞ ዶ ወላ? 1 ክንዲ 10 ቀጽል። ኦኬ፣ መጀመርያ ሰላም፣ ከመይ ውዒልኩም? ጽቡቕ ጽቡቕ ጽቡቕ። I don't know ኣርእስትኻ እንታይ ኮን ይኸውን? ወላ ኣብዚ ዘረባ ጽንሐ እዩ። ዋ ኣርእስትና ደኣ ሰማዕኻይ እንዲኻ? ንክካተል ሰሚዐ ጽንሐ እንድየ ኣብኡ ክዛረብ። ቀጽል። መቸም ድኻም፣ ጸበባ ገለ ዝፈቱ ሰብ የለን። ኩላትና ሲ ክርህወና ክጥዕመና ኢና ንደሊ። እወ። ግን ቃልሲ ህዝቢ ኤርትራ ግን ጥዑም ኣይሓለፈን። ሕራይ። ኣብ 61 ክጅመር ከሎ ብረታዊ ቃልሲ ሲ እቲ ዝነበረ ሽዑ ጸልማት እዩ ነሩ። ምክንያቱ ብሸውዓተ ሰብ ክብገስ ከሎ ሲ ጸላኢና ከዓ ክንዲ ጎቦ እዩ ዝኸውን ነሩ። እወ። ሕጂ ኣብቲ ኣብ 61 ኮይኖም ግን 91 የቆሙት ነሮም። ሕጂ ን91 ንክበፅሑ ዝሓለፍዎ መስገደል፣ ዝሓለፍዎ ሽግር፣ ዝሓለፍዎ መስዋእትን ቀሊል ኣይኮነን። ሕጂ ኣብ መንጎ ከዓኒ እዚ ኣይስግርን ኢሎም ዝኸድዑ ዝሃደሙ ከምዚ ከማና ብዙሓት እዮም። ማለያ የብሎም። ሕጂ ናጽነት ከይመጸ ኮይኑ ኣብዚ ኮይኖም ዝፍክሩ ከዓ ኣይተሳእኑን። ሕጂ ቃልሲ ህዝቢ ኤርትራ ግን ኣብ ሓደ መድረኽ መፂኡ ናጽነት ዝበሃል መፂኡ። ሕጂ ኣብ ግዜ ናጽነት ምስ መፀ ናይ ባዕሉ ተፃብኦ ተፈጢሩ። ሕጂ ኣነሲ እንታይ ኮይነ ስደት መፀ ተልካኒ፣ እቲ ተፅዕኖ ምኽኣል ሲነዮ፣ በቃ ምፅዋር ሲነዮ። ራኒ እምበር ከምዚ ከማይ ምሳይ በቃ ዝጎዩ ኣብታ ዓዲ ኣለዉ፣ ኮፍ ኢሎም ኣለዉ። ሕጂ ንሽግር ክፃወር ስለ ዘይከኣልኩ ኣብዚ መፅየ ኣብ ዓድና ፖላሰ የለን፣ ሸቓቕ የለን፣ ሞራላዊ ትብዓት የብለይ ከምኡ ክዛረብ። ሕጂ ኩሉ ግዜ ኣብ ዓዲ ዘሎ እኳ ተሪኢኻ ነዚ ንሕና ንብሎ ዘለና ንክኸውን እዩ ዝቃለስ ዘሎ። እምበር ከምዚ ከማይ እንተ ብፀልማት እንተ ብቐትሪ ሃዲሙ መፀ። ግን ካብዚ ኣነ ዘለኹ ህይወት ምናልባት ብስጋይ ጥዒምኒ ክኸውን ይኽእል እዩ። ብውሽጠይ ግን ብመንፈሰይ ግን ልዕለይ እቲ ኣብ ዓዲ ዘሎ ኩርዓት ሓበን ይስምዖ። ምክንያቱ ከዳዕ ሃዳሚ ይኮነን። በቃ ንስለ መሬቱ ንስለ ሃገሩ ደው ዝበለ እዩ። ሰብ ኣብ ዓዲ ስደት በቃ እንተ ብሕማም እንተ ብሽኩርያ ሓሚሙ ይመውት ኣሎ። ሕጂ በቃ ምሻሉ ኣበይ መትልከኒ ኣብ ስደት እንታይ ኮይኑ ስደት ዕድሚኡ ሙሉእ እንድሕር ታሪክ ኣንቢብካዮ ሲ ኣብ ሓደ ፓላሶ ወይ ኣብ ሓደ እንዳ ዓበይቲ ማዕኩር ይሓፅብ ነይሩ ይብለካ። ኣብ ዓድኻ ኮንካ ምስዋእ ግን ክብረት እዩ። ሕጂ ምናልባት እቲ ህንፃ እንተዘይሰሪሑ ሲ ንሓወይ ተራ ጠሊመዮ ኣብ ሓደ ዓመት ክንውደእ ዝግባኣና 2 ዓመት ክገብር ይኽእል እዩ። ናቱ ሓንቲ ኢድ እያ ዘላ፣ እተን ክልተ ኢድ ዝነበራስ ሓንቲ ኢድ ተሪፋ ኣላ። ሕጂ ነታ ህንፃ ኣብ ክንዲ ቀሲኑ ዝሰርሓ ከዓ ኣብዚ ኮይና ኣነ ይህውኾ። መን ኮይና ኣብዚ ኣነ ዝህውኾ? ከምዚ ፈታዊ ኮይነ ሓላይ ተኮይነ ብጣዕሚ ኮ ዘሕፍር። ሻሎ ሓደ ሃዳሚ ሰብሲ ከመይ ገይሩ ነቲ ጅግና ኣብ ዝኾነ ዝፍክረሉ? ማሲ ብፍላይ ኣብ ሰዓት እዚ ኣነ ይብለካ ከም ሰብ ዝኾነ ካድር ወይ መምህር ኣየድልየንን እዩ። ኣብዚ ዓለም እንታይ ይግበር ኣሎ ሲ በቃ ከም ፈጣጥ እዩ ዘሎ። በቃ ብፈጣጥ ንሪኦ ኣለና። ዓለማት ኣብ ዘይ መሬተን ከይደን ሲ መሬት እንዳማተን ክግብታ ሃገር የዕንዋን የፍርሳን ኣለዋ። ሕጂ ንኤርትራዊ ከዓ ኣብ ስደት መፂኡ ሓንጎሉ ሓፂቦሞ ሲ ኣንፃር ሓዉ ከም ዝኸይድ ኣንፃር ሓዉ እምኒ ከም ዝድርቢ ገረሞ። እዚ ሰብ እኳ ትማሊ ትማሊ ኣዝዩ ጅግና እዩ ነሩ። ሕጂ መንፈስ ኤርትራዊ ከም ዝጠፍእ ገሮም ትግራይ ትዕወት ከም ዝብል ገሮሞ። ሓቂ? እዚ እኳ ሪኢኻ ብደው ከለኻ ክልተ ሞት እዩ። ሕጂ እቲ ናይ ሓንጎል ዝበሃል እቲ ሕፅቦ ዝበሃል ሲ ናይ ብሓቂ ምዕራባውያን ኣብዚ ምዕራብ ሰሪሖምልና። እቲ ፕሮፓጋንዳ ዝበሃል ሲ ሎሚ ከማን ሓይሽ መር ዝሓለፈ ዓመታት ክትሪኦ ከለኻ ኣዝዩ እኳ በቃ ከቢድ ኩናት ነሩ። ሰብ ኣብዚ መፂኡ ልክዕ ከምዚ ኣብ ድፋዕ ዘሎ ኮይኑ ይስምዖ ትርሕን ሸሎ ከምዚ ንነብሱ ሲ ኣብ መሬት ቁፂኡ ኮይኑስ በቃ ከምዚ ጅግና በቃ ሸሎ ይምካሕ ኣብቲ ኮይኑ። እዚ ሕጂ ልምሰት ናይ ሓንጎል ኮይኑ ይስምዓና እዩ። ስለዚ ሲ ክትድቅስ ክትስእ ዓድኻ ይትረሰ ወዲ ሓወቦይ። Thank you, thank you። ሓደ የቐንየልና። Thank you, welcome። መን ኢኻ ኣብ ታሕቲ ዘለኻ መሰል? መን ኢኻ? S.com ቀጽል። ኦ ማለት ግን ኣነ እንታይ ክሓትት ደልየ፣ ነዛ ሓፍትና ትዛረቦ ዝነበረ ዘረባ ዓንተወይቲ ተኣሽሙ ትብል ነይራ። ነዞም ተሪፎም ዘለዉ ፀላእትና ከጥፍኡልና ገለ ዓይነት ዘረባ ገለ ዛረብ ነይራ። ንሕና ፀላኢ የብልናን፣ ህዝቢ ኤርትራ ፀላኢ የብሉን። ፀላኢ ኣለካ ገለ ገለ ይብሉ ህዝቢ ኤርትራ፣ እዚ ኣብ ዘይወፀ ሽግር ገለ ኣጭእትዎ ክብል ደልየ ገለ ማለት እዩ። ፀላኢ የብሉን ህዝቢ ኤርትራ። ምናልባት እቲ መንግስቲ ኤርትራ ክብልዎ ገለ ፀላኢ ክህልዎ ክእል እዩ። ህዝቢ ኤርትራ ግን ዋላ ሓደ ፀላኢ ዝበሃል የብሉን። ንህዝቢ ኤርትራ ዕረፍቲ ሃብዎ ማለት እዩ። ከምኡ ኢልኩም ገለ ሓንጎል ተናውፅዎ። ፕሮፓጋንዳ ገለ ኣይስተንድውሉ። Alright, thank you, thank you. Okay. Alright, thank you. ሰሚዕናካ ኣለና። መሳልል፣ መሳልል። መሳልል፣ እዋ። መሳልል። ያ፣ ሶሪ፣ ኣነ ካብዛ መደብኩም ውፅእ ድበለት እንድያ፣ ነዛ ሓፍትና ማይ ነፍሒ ዝብል ፕሮፋይላ ምስ ረኣኹስ፣ ቅድሚ ሕጂ፣ ቅድሚ ነዊሕ ግዜ፣ ምናልባት እቲ ፕሮፋይላስ ከምዚ ንዓዳ ኣብ ግምት የእትያ ኣውፂኣቶ ተኮይና ሰባት ክሓታ ኢለ እየ ፅሒፈላ ነይረ። ቅድሚ ሕጂ ብዙሕ ግዜ ፅሒፈላ ነይረ። ሕጂ ስለ ዘይመለሰትለይ ኣብዚ ምስ ረኸብኳ በጋጣምስ ደሃይ ክሓታ ደልየ ነይረ። ሕጂ ብውሽጢ ክገብሮ ክእል እየ፣ ፀገም የብለይ። እንታይ ድብል ሕቶኻ? ኣብ ክትመውሊዕ ዝፈልጦም ሰባት ነይሮም፣ ዝፈልጦም ስድራስ ደሃዮም ንምሕታት እየ ንዓ ፅሒፈላ ነይረ። ኦኬ፣ እዚ ደሓን። ሕጂ እውን ሰሚዓትካ ስለ ዘላ ትፈልጦም ሰባት ብኸምኡ እየ። ደሓን ትፈልጦም ተላ ትምልሰልካ እያ። ደሓን ኖ፣ ኖ፣ ኣነ እሞ ኣጊደ ክነግረካ፣ ኣነ እኳ ክትመውሊዕ ኣይኮንኩን ዓደይ፣ ኣብ ባርዳ እዩ። ክፈልጦ ኣይክእልን እየ ናይ ባጣም ክትመውሊዕ። ክትፈልጥዮ ትኾኒ ኢኺ፣ ብሰብሲ ክትፈልጥዮም ትኽእል ትኾኒ ኢኺ ደሓን። ዋ፣ ትኽእሊ ትኾኒ። How come? ከምዚ ብፖዘቲቭ ኣይተቐበልክያን፣ ብትኽክል ብቕንዕና ሰብ ንምሕታት እየ እኮ ኣነ። ኖ፣ እሞ እቲ ኣነ ሕጂ ድብለካ ዘለኹ ሲ ኣብ ባርዳ ተሓቲትካኒ፣ ኦፍ ኮርስ ክፈልጥ ትኽእል እየ። ግን እስኻ ትብለኒ ዘለኻ ክትመውሊዕ። ደሓን በል፣ ፀገም የለን፣ ችግር የለን። ኦኬ። Thank you፣ መሳልል። ኦኬ። Thank you። ሓራይ ኣብ ታሕቲ ውረዱ መሳልልን S1.com-ን። Thank you, thank you guys። ኣነ ከማን ክወርድ ቦታ ሒዘልኩም። ሓራይ ቦታ ከይትሕዙልና ውረዱ። ኦኬ። ኦኬ። ሓደ ኣለኻ፣ ክልተ፣ ወዲ ማይ መስኖ። ወዲ ማይ መስኖ። ኦኬ። ኣራይ። ቀጽል፣ ኤላ ባቡ። ሄኖኳ፣ መጀመርያ ሰላም ክብል። መርሓባ፣ መርሓባ። ብጣዕሚ እየ ዘድንቐካ፣ ብጣዕሚ እየ ዝፈትወካ። ብዙሕ ግዜ ኣብ ፌስቡክ እከታተለካ ስለ ዝነበርኩ፣ ዌልካም። ሎማዓንቲ ዘራኸበና። ወልስተ፣ ወልስተ፣ መርሓባ ሓቢባና፣ መርሓባ፣ መርሓባ። ጠፊእካና። ጠፊእካና ግን። ኣለኹ፣ ኣለኹ፣ ኣለኹ። ሓደ ሓደ ግዜ ከምዚ ኣለኹ፣ ኣለኹ። በቃ። እቲ ዋና ነገር እኳ እቲ ኣርእስቲ ኣይሰማዕኩኹምኒ፣ ግን ኣጋጣሚ ነዊሕ ግዜ ጠፊእካ ስለ ዝነበርካ፣ ኣብ ሃገራውነትካ ዘለካ ሓይልን ብርትዕን ግን ኣድናቖት ሎም መዓልቲ ስለ ዝረኸቡልካ ሲ፣ ነዚ ክገልጽ እየ እሞኒ፣ ኣርእስቲ ተልዩ ግን ክዛረብ እኽእል እየ። Thank you፣ ሃበኒ፣ ዕላም ባቡ። ቀረብ ሓወይ። ምናልባት እዚ ኩነታት ናይ ዓለም እዚ ከመይ ነንብቦ ኣለና፣ እንታይ ይመስል እዩ? ሕጂ ንሕና ከም ኤርትራውያንስ እንታይ ንመሃር ካብዚ ሕጂ ዘሎ ኣብ ምብራቓዊ ኤሽያ ኣጋጢሙ ዘሎ፣ ኣብዚ ማእኸላይ ምብራቕ ማለት እዩ፣ እንታይ ኣጋጢሙ ኣሎ? እንታይ ይመስላ ኣለዋ እተን ሃገር? ኣብ ምንታይ እየን ተዓቒበን ጸኒሐን? ንምንታይ እየን ከገልግላ ጸኒሐን ሲ? ካብዚስ እንታይ ተመክሮ ኣለና ከም ኤርትራውያን ንሕና ትዕዝብትና እያ ትብል? ያ፣ ብጣዕሚ ኣገዳሲ ሕቶ። ኩልና ኤርትራውያን ኣመጻጽኣና ክብድ ዝበለ ስለ ዝኾነ፣ ሕጂ እንተመጸ ነዚ ኩነታት እዚ ንዓና ከቢድ ወይ ድማ ኣሸጋሪ ኣይኮነን። ብሽግር ስለ ዝሓለፍና፣ እዚ ተሃዋጺ ኩነታት ናይዘን ምዕራብ ኩነታት ዘሎ ግን ክንርድኦ ክንዕዘቦ እዩ ዝግብኣና። ምኽንያቱ ኣባና ኣይመጽእን እዩ ኣይንብል ኢና። እዚ ኤርትራ ሲ ኣብቲ ማእከላይ መስመር ንዓለም ዝኸፍል መቐደም ኩን ተጠማቲ ስለ ዝጸንሐ፣ ሄኖክ ሓወይ፣ ከም ኤርትራውያን ግን እቲ ንዓና ዝግብኣና ክንሕየሎ ዝግብኣና ኣብ ሃገራውነትና ምዕባይ እቲ ወሳኝ። ናትካ ሚት ተገበርካ ይሓሽ ናትካ። እስኪ በሉ ቀጽሉ ሕራይ። ሰምዓካ ኣለኹ፣ ተዛረብ እስኪ። ሚት ተገይሮምኻ ኣይስማዕንን። ኦኬ። እንታይ ደኣ ወሪዱ ደኣ? ወሪዱ ኣሎ። ቀጽል ደሓን ስኻ ከለኻ። ወሪዱ ባዕሉ እዩ። ኦ፣ ኦኬ። ኣነ እኮ ዓንቶ ክዛረብ ከለኻ መቓልሕ ገብር ኣሎ ክቡር ሓው። እዛ ናትካ ዶ ሚት ትገብራ? መቓልሕ ገብረልካ ኣሎ ንዓኻ? እወ፣ ብጣዕሚ፣ ብጣዕሚ ባዘር ገብረካ። እምባ። እስኪ ተዛረብ በል። ከብደካ። ኦኬ፣ ታንክ ዩ። ሕጂ ሓይሽ፣ ያ። ዘይክእል ከመይ ገይረ ሚት ገብረካ? ኦ፣ ክሰምዓኒ ትኽእል እንድሕር ሚት ጌርካ? ኖ፣ ኖ፣ ኖ። ሚት ተገይረ ክሰምዓካ ኣይክእልን እየ ኣነ። ምናልባት ኣቲኻ ውጻእ እሞ፣ ንኸም እንታይ ደኣ ንኹሎም ከምኡ ዘይገበሮም፣ ንዓኻ ከምኡ ገብረካ ኣሎ። ኣቲኻ ውጻእ። ኣበይ ኣቲኹ? ኦኬ። ኦኬ። ሸሸቢት። መርሓባ። ሰላም፣ ሰላም፣ መርሓባ ሸሸቢት እያ። ሰላም፣ ሰላም፣ ደሓን ዲኹም? ከመይ ኣለኹም? ሰላም እዩ፣ ሰላም፣ ሰላም ሓቢቢ። ግርም፣ ግርም። ከመይ ኣላ ህይወት ኩሉ? ኩሉ ኸይር እዩ ሓቢባና፣ ኸይር፣ ኸይር፣ ኸይር። ብወገንካ? ደሓን ኢና፣ ደሓንና። ጽቡቕ ኣለና። እንታይ ኣለካ ሓሳብ ኣብዚ ናይ ሎሚ ምሸት ኣርእስትና፣ ህሉው ኩነታት ናይዚ ማእኸላይ ምብራቕሲ? እንታይ ኣለካ ሓሳብ መግለጺ ብዚታት? እዋይ፣ ኣነ ደኣ እንታይ እየ ድብል መሲልካ? ብዙሕ እኳ ይብለይ እንድየ፣ ግን ኣብዛ ዓለምሲ እንታይ ኢኻ ትመሃር መሲልካ? ሽግር ዘይፈልጥ ሰብ እንተ ደኣ ኮይኑ ሽግር ይፍለጥ ኢኻ ትብሎ። ምኽንያቱ ከማና ገሩ ተበደለ፣ ከም ህዝቢ ኤርትራ ገሩ ተጨፍጨፈ፣ ዝመተን ተሳቐየን ህዝቢ የለን ኣብዛ ዓለም። ስጋብ ሕጂ እውን ከምኡ እስቲል ኣለና ማለት እዩ። ሕጂ እዛ ዓለም እንድሕር ሪኢኻያ፣ እዚ ከምቲ ትብሎ ዝነበርካ ኩሉ ግዜ ንረብሓ ደኣ እምበር ብዛዕባ ሃይማኖት ኣየገድሶም እዩ ትብል ነርካ፣ ኣንተ ሓቅኻ ኢኻ። ኩሉ ግዜ ኣብ ስልጣን ዝመጸ ኸኣ ክጎብጥን ደጋሙ ኣለዉ፣ ብዛዕባ በቲ ዩቱብ ንኽጥዕሞን ደኣ እምበር ይከታተለካ ኣለዉ። በቲ ካልእ ክሳይ ይኮን ኣሎ፣ ኖ። ኣ? መቓልሕ ክገብር ኣሎ ምሽ? ደጋሙ ኣሎ እቲ ድምጺ። እምባ። ኦ፣ መቓልሕ እሞ። መይዳ እዩ። ምኽንያቱ ሄኖክ ኣብ ዩቱብ ስለ ዘለኻ፣ ኣብዚ ስለ ዘለኻ ብኸምኡ እዩ። ኣብ ዩቱብ ስለ ዘሎ እዚ ሽሻይ፣ ይደጋገም ኣሎ። ኦኬ። መወዲ ማይ መስኖ ዋላ ድገመካ ኣሎ ንዓኻ? ሕጂ እስኻ ክዛረብ ከለኻ ጽቡቕ ኣሎ። ኣነ ክዛረብ ከለኹ ጽቡቕ ኣሎ? በቃ እሱ ዶ፣ ሽሻይ መሚት ግበሮም። ኣብ ዩቱብ ስለ ዘለኻ፣ እስኻ ኣብዚ ስለ ዘለኻ ብኸምኡ ይደጋገም ዘሎ። እሞ ክታይ ዳ ክንገብራ ኢና። ስለዚ ሸረ እቲ ናይ ሽሻይ፣ እሞ ኣነ ኣብ ዩቱብ ክከታተለካ ጸኒሐስ ኣብ ቲክቶክ ምስ ረኣኹኻስ ብኸመይ ኣትየነ። ኦኬ፣ እሞ ሕጂ ንዓኻ፣ ሕጂ እንታይ ይስምዓካ ኣሎ? እስኻ ክዛረብ ከለኻ ምለሰካ ኣሎ? ይምለሰካ ኣሎ ንዓኻ? ንስኻ ክዛረብ ከለኻ ኣይስምዓን ዘሎ። ሽሻይ ሚት ግበሮ እሞ። ሽሻይ ሚት ግበሮ በሎ ነዚ ውጻእ እሞ። ሽሻይ ውጻእ እሞ። ሸሸቢት፣ ሓንሳእ እስኪ ሚት ግበራ። እስኪ ቀጽል ማይ መስኖ ክሰምዓካ። ኦኬ። ኣብ ዩቱብ ክከታተለካ ዝጸናሕኩ ሲ። በቃ፣ ኣብ ዩቱብ ዝጸናሕኩ ወጽየ እሞ ምለሰኒ ሽዑ። ኣብ ዩቱብ ክከታተለካ ጸኒሐስ ኣብዚ ስለ ዘሎ። ኦኬ፣ ኦኬ። መቓልሕ ክገብር ኣሎ ዋላ ናትካ። መቓልሕ ክገብር ኣሎ። ናይ ኩላና መቓልሕ ክገብር ኣሎ። ኣብኡ ስለ ንከታተለካ ጸናሕና ኣብቲ ዩቱብ። ኦኬ፣ እሞ ኣብዚ ክነትሕቶ እስኪ ምናልባት ድምጺ ዓው ኢሉ ከይህሉ እስኪ። ኣብኡ ከምኡ ግበሮ እሞ ኣብ ዩቱብ ከም ዘለኻ እያ፣ ኣብ ዩቱብ ይከታተለካ ጸኒሐ ብራዘር። ኦኬ፣ ኣሎራ ንዓስ ከነእትዎም ካልኦት ተልዮም። ኦኬ። ኣነ ኣብ ዩቱብ ዘለኻ፣ ብዩቱብ ትስሕበን ዘለኻ መሲልኒ። ኖ፣ ኣብ ቲክቶክ ከም ዘለኻ ዘይፈለጥኩ። ኣነ ብቲክቶክ እየ ዘለኹ። ዳይሬክት ናብኡ ተመሓላሊፉ ማለት እዩ። ኦኬ። እስኪ። ኣብ ዩቱብ ዳ ከፊትካ እውን ክከታተለካ ጸኒሐ። ኣብኡ ኢኻ ትከታተለኒ ጸኒሕካ? ኦኬ። ኣብኡ ክከታተለካ ጸኒሐ፣ ነዚረ ካብኡ መጽየ። ኦኬ፣ ብቐጥታ ናብኡ ከይዱ ኮኔክት ገይረ ስለ ዘለኹ እዩ። ኣሎራ፣ ደሓን እዚኦም ሰለስተ እሞ ክንእትዎም። ኦኬ። ኣቋርጽ፣ ኣቋርጽ፣ ንዓኻ በየን ሓልፈካ ድምጺ ከመይ ገይሩ ድገመካ ኣሎ እንድዒ። ኣቋርጽ፣ ኣቋርጽ፣ እንታይ ፌስቡክ ስለ ዝሪኢኻ፣ ኣቋርጽ፣ ኣቋርጽ ይብል ናተይ። ኣዋ፣ እንዲኻ ክትብለና፣ ንስኻ እንዳፈራሕና እኮ ኢና እታ ንዕለል። ብቑልና ዘላ። ኣሎራ፣ እስኪ ከመይ ጌርካ እንዳፈራሕካ ምሳይ ትዕልል? እዋ፣ ኣቋርጽ ከይትብለኒ። ናትካ እኮ እንታይ ድዩ ኣቋርጽ፣ ኣቋርጽ፣ ኣቋርጽ ስለ ትብለና፣ ኣቋርጽ ከይትብለኒ እኮ ሕጂ ከመይ የለ ድምጺ? ያላ፣ ምሶም ዕልላላይ፣ ምሶም ዕልላላይ። በቃ፣ ወሪደ ኣነ ክመጸካ ማለት፣ ድሕሪ ኦኬ፣ ስሕበኒ ወሪድካ ምጻእ፣ ሓራይ ድሓር ክስሕበካ። ኣሎራ። ኣብ ኮንታክት ስለ ጸናሕና ኣብቲ ወሳኝ። ኦኬ፣ ኣፍሪካ ንቀጽል እስኪ። ሰላም ድዩ ሰላም፣ ከመይ ደሓን ዲኹም? ኩሉ ሰላም እዩ። ከመይ ይስምዓካ ኣሎ? መርሓባ፣ መርሓባ። እወ፣ ስማዕ ኣሎ፣ ጽቡቕ ኣሎ። ቀጽል በል። ግና ይድገም ኣሎ ድምጺ። እኮ፣ መስ እኮ ኢና ንብል ዘለና። ንኹላኹም ይድገመኩም ኣሎ ማለት እዩ። እሞ እዚ እስከ ንዓይ ፈትነኒ እሞ ሄኖካ። እስኪ ቀጽል። ዋላ ንዓይ እውን ዓንተቦይ ይድገመኒ ኣሎ፣ ሕጂ ይድገም እውን ኣሎ። ያ፣ ምለስ ኣሎ። ውረድ፣ ምለስ ኣሎ። ኦኬ፣ እሞ ወሪድካ ንኹላኹም ተመለስ። ይድገመኩም ዘሎ። 26 ከ፣ እስኪ ተዛረብ። ሰላም፣ ሰላም ሄኖክ። መርሓባ። ይምለስ ኣሎ ሄኖክ ሓወይ፣ እታ ከም ይምለስ ዝኾነ ኣሎ። ናትካ ጽቡቕ ንሰምዖ፣ እዚ ናትና ግን ይምለሰና። እሞ ያ። ኣብ ናይ ምንታይ ኩሉ ምለስ ኣሎ፣ ያ። ኣብ ምንታይ ዳ ኢና ክንገብሮ? እስኪ ኣነ ሚት ተገይረኩም ኣብዚ ተገይረ ኸዓ ፍጹም። ኦኬ። ከም ብሓድሽ ክትኣቱ ኣለካ፣ ወሪድካ ገለ መለ። እስኪ ከምኡ ያ። ተኾይኑ ፈትኑ እስኪ ሕጂ። ተዓራረ። ይመጽእ ኣሎ። ኦኬ፣ መርማይ። በቃ፣ እሞ ናይ ሎሚ ምሸት በዚኣ ክንዛዝማ ኢና ማለት እዩ። ሓደ ሰዓት ገለ ከባቢ ኮይንና ኢና። ከምኡ ንላዕሊ ክንደይ ከይንዛረብ። ብዝኾነ፣ ኦኬ። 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 እስኪ ሕጂ መን እዩ? ሓደ ሰብ ክኣትዩ ኣሎ። ሄርሜላ ጓል ኤሱ። መርሓባ። ሓምዲላይ ብሰላማ። ሰላም፣ እወ፣ ሰላም። ጽቡቕ የለን። ሓቆም እዮም። ይድገም ኣሎ። ድምፂ ከመይ? ይድገም ኣሎ? ይድገም ኣሎ። ኦኬ፣ በሉ ካልእ ሲስተም ክንምህዘሉ ኢና። ኣይትሓዙልና ናይ ሎሚ ምሸት ፕሮግራም፣ ምኽንያቱ ኣነ ጥራሕ ሓደ እታ መዛዘሚ ክገብረላ፣ ምኽንያቱ ሓደ ሰዓት እውን ጌርና ስለ ዘለና። ሕጂ ብሓፈሽኡ ግን እንታይ እዩ እቲ ኩነታት ናይዚ ማእኸላይ ምብራቕ ከም ንዕዘቦ ዘለና ሕጂ እቲ ጠንቂ ቀንዲ ኮይኑ ዘሎ ዓብልል ገብት እዩ ከም ዝመርሓና ዝብሎ ዓብልል ገብትን እዩ ዓለም። ዓለም ኣብ ሃይማኖት እምነት የብላ። ዓለም ኣብ ዝኾነ ይኹን ንዓኣ ዘርብሓን ዝጠቕማን እንተዘይኮይኑ፣ ኣብ ድኻ ድንጋጸ የብላ፣ ኣብ ሃብታም ድንጋጸ የብላ፣ ኣብ ዲሞክራሲ ድንጋጸ የለ። ንዓ ንረብሓኣ ክትብል ግን እቶም ንዓኣ ዘገልግልዋ ኣህጉር ኣብ ዓመት 30 መጽሓፍ ወርቃዊ ዮቤል እናበለት ትጽሕፈሎም፣ ብዛዕባኦም ከኣ ትምድርን ብዛዕባኦም ከኣ 20 መጽሓፍቲ ትሓትም ማለት እዩ። እቶም ንዓኣ ዘየገልግሉ ከምዚ መሪሕነትና ህዝባዊ ግንባር ዝብሎ ኣብቲ ጽንኩር ኩነታት ንሕና ናይ ገዛእ ርእስና ጎይቶት ክንከውን ደኣ እምበር ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንምብርከኽን ኢና። እንድሕር ዘይትንብርከኽ ትንጸል። ዲክታተር ዝብል ስም ከኣ ወሃበካ። ንምንታይ? ዓድኻን ህዝብኻን ኣሕሊፍካ እንተዘይሂብካ ኣብዛ ንነብረላ ዘለና ዓብልል ገብት ዓለም ኩሉ ግዜ ብኦኦም እስኻ እንታይ ኢኻ? ብኩሉ ግዜ ዝተጸረፍካን ዝተናዓቅካን ኢኻ። ሕሉፍ ሕሉፊቱ ብእገዳ በብራካን በእጋርካን ኣሲሮም ከኣ ባዕላቶም ከምዚ ናይ ራውያ መቓቒሎም ክበልዑኻ ደልዩ። ሕጂ ምናልባት ንምንታይ እየ ዝምጸዮ እዚ ርእስቲ እዚ ሕጂ ንዘንብብ ሕጂ ኣብ ዓለም ዲሞክራሲ ዝበሃል የለን። ኣብ ዓለም ሓቂ ዝበሃል የለን። ዓለም ንዓ ክጥዕማ ልክዕ ሕጂ ከምዚ ንሪኦ ዘለና ዓብልል ገብት ናይ ሓይልኻ ምርኣይ ናይ ኣንነት ናትካ ምርኣይ ወዲ ሰብ መይቱ ኣይድንግጻ፣ ወዲ ሰብ ጠፊኡ ኣይድንግጻ፣ ኣህጉር ዓንየን ኣይድንግጻ፣ ጥራይ ንሳተን ከመይ ገይረን ጎባልል ኮይነን ክነብራ እየን ዝጽዕራ ዘለዋ። ሕጂ ኣሜሪካ ካብ ኣሜሪካ መጽያ ካብ ካልእ ክፍሊ ዓለም እያ ኣብዚ ኣህጉር ናይዚ ምዕራባዊ ትድብድብ ዘላ። ሕጂ እዞም ናትና ሓደ ሓደ ግዜ ኣንጻር ትዛረቡ፣ ንሕና ንኢትዮጵያ ከይድናስ ስለምንታይ ንመውት ስለምንታይ ንስዋእ? ንረብሓ ኤርትራ ዝጠቅም እንተኾይኑ ኣብ ኢትዮጵያ ኣይኮነን ኣብ ኣፍጋኒስታን ኮይዶም ይዋግኡ ኣለዉ ኣሜሪካ። ብዛዕባ እዚኦም መን እዩ ዝብል? ሕጂ ዲክታተር ትብልዎ ንትራምፕ? ኣሜሪካ ዲክታተር እያ ትብልዋ? ኣሜሪካ ዘይሰብኣዊ መሰላት እያ ከምዚ ኢላ ትገብር ኣላ ትቐትል ኣላ ትሓርድ እያ ትብልዋ? ዲሞክራሲያዊት ሃገር እያ ኣሜሪካ። ከም ኣሜሪካ ዝኾነ ሃገር የለን። ትራምፕ ሕጂ ኸኣ ተሪፍካ ዘሎ ናብ ኤርትራ ገጽካ ክትከይድ ኣለካ። እዚ ሕጂ ከምኡ ዓይነት ዝዛረብ ኣነ ኤርትራዊ ርእሲ ይብልን እየ ኣነ። ኤርትራዊ ርእሲ ከምኡ ዓይነት ማህፀን ኤርትራዊት ኣደ ኣየፍርን እዩ። ዝተፈልየ ሓሳብ ክህልወና ጽቡቕ እዩ። ግን ነቲ ኣብቲ ሃገር ዘሎ መሪሕነት እስኻ እንድሕር ዘይተንብቦ ኾንካ ኣናብቡ ንበል። እንድሕር ዘይትፈልጦ ኣፋልጡን ኢኻ ትብል። እዚ መሪሕነት ህዝባዊ ግንባር ናትና ንኽብሪ ህዝቢ ኤርትራን ሃገረ ኤርትራን ክብል መስዋእቲ እናኸፈለ መጽዩ፣ እናሰንከለ መጽዩ፣ ሕጂ እውን ብጥሜትን ብዕርቃንን ንስሌና ክብል እናተጸረፈ ይነብር ኣሎ። እሱ ግን ከምታ ጭርሖ ናቱ ንሕና ናይ ገዛእ ርእስና ጎይቶት ኮይንና ኢና ንነብር ድብል። ኣብ ኤርትራ ክሳድካ ድንኖ ኣብራካ ዕጸፎ ድብል የለን። ህዝቢ ኤርትራ ክንብርከኽ ከሎ ክልተ ግዜ እዩ፣ ወይ ክሰግድ ወይ ክትኩስ ጥራይ። ምእንቲ ትካቦ ምጽወታ ኢለን ግን እዘን ኩለን ንሪኤን ዘለና ኣህጉር ኣፍሪቃ ይኹና ኣህጉር ኤውሮጳ ኹና ኣህገር ኤሽያ ሪኢኹሞ እንዶ ሕጂ? ኣሜሪካ ክንደይ መዓስከር ጸኒሕዋ ኣብ ሃገራት ኤሽያ? ኣብዘን ኩለን ሕጂ ኢራን ትሃርመን ዘላ ብምሉእ እንታይ መዓስከር ናይ ኣሜሪካ። ኣብ ርእሲ ሰበይትኻ ዶ ሰብኣይ ትእትወላ ኢኻ? ሕስብ መብሎ። ኣነ ንሰበይተይ ካልእ ሰብኣይ ዕድመላ? ሃገር ምስ ኣደን ምስ ሰበይትን እዩ ዝምሰል። ነዴኻ ዝኾነ ሰብኣይ ካልእ ሓደ ብጀካ ኣቦኻ ከተእቱ ተፍቅደላ ዲኻ? ዋና እንተዘይብልካ፣ ዓሻ እንተዘይኮንካ፣ ጽሉል እንተዘይኮንካ ኣይተፍቅድን ኢኻ። ሕጂ ነዞም ሓደ ሓደ ኤርትራውያን መስተምሃሪ ክኸውን እየ፣ እዛ ዓለም እንታይ ከም ትመስል። ዓለም ዓብልል ገብት እያ። ምስ ፖለቲካ፣ ምስ ሃይማኖት ገለመለ ተተኣሳስሮ። ኖ። እስራኤል ቅድስቲ ሃገር እያ፣ ንእስራኤል ዝስዕራ የለን። እስራኤል ሰለስተ መዓልቲ ትዋጋእ ሃገር ኣይኮነትን። ናይ ቅድስና ደይ ቅድስና ኣይኮንኩን ትዛረብ። 30 ዓመት ንሕና ተዋጊና፣ 30 ዓመት ኣይኮነን፣ 3 ዓመት፣ 3 ወርሒ ክትዋጋእ ኣይትኽእልን እያ እስራኤል። ብዘይ ሓገዝ ናይ ኣሜሪካ፣ ብዘይ ሓገዝ ናይ ኤውሮጳ። ኣብዘን ሰለስተ መዓልቲ ውግእ ንዒራቕ፣ ኢራን እንዳሓተተቶ የለን። እስራኤል ግን እንታይ ሓቲታ? ንኣሜሪካ ሓቲታ ኣላ። ኣሜሪካ ኣብ ጎና ኣላ። እንግሊዝ ተደሪባቶ ኣላ። ፈረንሳ ተደሪባቶ ኣላ። ጀርመን ተደሪባቶ ኣላ። እዚአን ነብሰን ክኢለን ዘይነብራ ኣህጉር ከም ሓንቲ ሓያላት፣ ከም ሓንቲ ቅዱሳን ገይሩ እቲ ህዝቢ ኣብ ኣእምሮኡ ሴፍ ገብሩ። ኖ። ብዛዕባ እምነት ገለመለ፣ እምነት ካብ ዝተፈልየ እምነት የለን ኣብ እስራኤል። እቲ እሶም ዝኣምንዎ ኣምላኽ ኣሎ፣ እታ ኢራን ትብል ንሳ ትኣምኖ ኣምላኽ ከ ኣለዋ። ኣብ እስራኤል ዲሞክራሲ ኣሎ ድዩ? የለን። ንእስራኤል ከም ዲሞክራሲያዊት ጌርኩም ኢኹም ትገልጽዋ? ኖ። እቲ ሓቂ ሓቂ እዩ። ሕጊ ግን ኣለዎም። ናይ መን? ንዖም ዘገልግል እዩ። ኣብ ኤርትራ ኸ ሕጊ ኣሎ፣ ንዓና ዘገልግል እዩ። ንሕና ኸ ናብ ዝኾነ ይኹን ጽግዕተኛ ዝበሃል ኣብ ጽንኩር ኩነታት ሓቲትና ኣይንፈልጥን። መንግስቲ ኤርትራ ንመን ሓትት ተልኩም? ንህዝቢ ኤርትራ እዩ ዝሓትት። ህዝቢ ኤርትራ ኸ ንመን ሓትት? ንመንግስቲ ኤርትራ ሓትት። ኣብ ኤርትራ ዝኹሉ ማሕበራዊ ፍትሒ ብናጻ መንግስቲ ኤርትራ ዝገብሮ ህዝቢ ኤርትራ ናቱ ገንዘብ ስለ ዝኾነ እዩ። ጽንኩር ኩነታት እንተኾይኑ በዓል ጤልጤል ህብ፣ በዓል ላምላም ህብ፣ በዓል ገንዘብ ገንዘብ፣ በዓል ወርቂ ወርቂ ሂቡ ነቲ ሃገር ጠጠው ደብሎ። ምኽንያቱ ንሕና ካብ ካልእ ሃገር ዝመጸና ሓገዝ የለን። ስለዚ ምንጪ ናይ መንግስትና ህዝብና እዩ፣ ምንጪ ናይ ህዝብና ኸኣ መንግስትና እዩ። ንሕና ኢድን ጓንትን ኢና፣ ክልተ ገጽ ኣብ ሓንቲ ሳንቲም ገርና ኢና ንነብር ንሕና። ተፈላሊና ኣይንነብርን ኢና። ነዚ ከምዚ ኢልና ንነብር ዓለም ግን እንታይ እያ ትብል? ብዲክታተር ኢላ ነቲ ጅግና መርሓ ናይቲ ሃገር ብዲክታተር ኢላ ኸኣ ክትገልጾ ትደሊ። ዲክታተር እንታይ ማለት እዩ? ዲክታተር ዲዓዱ ዝወርር፣ ገባቲ፣ ዓማጺ፣ ስሱዕ። እዚኦም እዮም እቶም ዲክታተራት ዝበሃሉ። እዞም ዲክታተራት ግን እንታይ እዮም ዝብሉ? ነቶም ዲሞክራሲያውያን ዝኾኑ መራሕቲ ሃገር ንዕኦም እንድሕር ዘይተማእዘዝዎም እንታይ ይገብሮም? ዲክታተር እንዳበሉ ስም ይህብዎም። እቲ ዝሕዝነኒ ግን ካብ ማህፀን ናቶም ዝወፃእኻ ኣንጻር ናቶም ክትቀውም ልክዕ ከምዚ ናይ ሃመማ ኣብ ጌርኩም ውሰድዎ። መራሒ ዘይብሉ ክነብር ዝደሊ። ንሕና ኤርትራውያን ካብዚ ንመሃሮ ነገር እንተሎ ንሕና ጎይቶት ኢና። ጎይቶት ናይ ገዛ ርእስና ኢና። ንሕና ክልተ ግዜ ኢና ንደንን። ሰዓት ኣኺሉ ትብለኒ ስለ ዘላ ሕጂ ክወፅእ እየ። ኩልኹም ተኸታተልቲ መደብና መደብ ደቂ ሓደ ልቢ ኣብ ናይ ካልእ ፕሮግራምና ክሳዕ ንራኸብ ሰሰናዩ። ብሩኽ መዓልቲ ነቶም ኣብ መዓልቲ ዘለኹም፣ ብሩኽ ምሸት ነቶም ኣብ ምሸት ዘለኹም፣ ብሩኽ ለይቲ ኸኣ ሰሰናዩ። Abbiamo relativa una mancanza di attività durante.